ጎይታ ይባረኽ። ኣብ መንፈስ ጸሎት ከለኹም ሓደ ክልተ ጥቕሲ እሞ ከም በልኩም እየ። ሎማዓንቲ ድማ እግዚኣብሔር ክምህረና እዩ። እግዚኣብሔር ክዛረበና እዩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። እምበኣርሲ ብሓይሊ መንፈስ ቅዱስ፣ ሓይሊ ትምህርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ከምዚ ካብ የሩሳሌምን ከባቢኣን ጀሚረ ክሳዕ ኤልሪኮን ነቲ ወንጌል ክርስቶስ ብምሉእ ሰባኽክዎ ኢሉ። እስኪ ሓቢርና ክንጽሊ ኢና። ወንጌል ብምሉእ ክስበኽ እዩ እግዚኣብሔር ፍቓዱ። ወንጌልና ምሉእ ወንጌል እዩ። ምሉእ ወንጌል ዝኾነ ወንጌል እዩ እግዚኣብሔር ሂቡና። ፍጹም ዝኾነ ብስራት፣ ምሉእ ዝኾነ ወንጌል እግዚኣብሔር ሂቡና እዩ እሞ፣ ከምኡ ክስበኽ እዩ እግዚኣብሔር ሓሳቡ። ኣነ ንስኻትኩምን ድማ ከምኡ እግዚኣብሔር ክረድኣና እስከ ኣምላኽ ኣብ ቃሉ ክገልጸልና፣ ተምሃርናዮ ቃል ድማ ኣብ ህይወትና ክዓዪ፣ ተምሃርናዮ ቃል ድማ ኣብ ህይወትና መጺኡ ክልውጠና፣ ከዕብየና፣ ንኣምላኽ ገጹ ከቕርበና፣ ናይ እግዚኣብሔር ሓሳብ ከፍልጠና፣ እስኪ የዒንቲ ልቦናና ክኽፈት መንፈስ ቅዱስ ክረድኣና ኣለዎ። ኣብ ውሽጢ ልብና ክኣቱ እሞ ክረትዓልና ዝገብር መንፈስ ቅዱስ ጥራይ እዩ። ጉልበት ሰብ፣ ኣእምሮ ሰብ፣ ፍልጠት ሰብ ኩሉ እዚ ክገብር ኣይክእልን እዩ። ጎይታ፣ ስለዚ ምሸት ነመስግነካ ኣለና። እንደገና ሎሚ እውን እግዚኣብሔር ነፍሲ ወከፍና ኣእጋርና ሓሊኻ፣ ስጉምትና ኣጽኒዕኻ፣ ናብ ቤትካ፣ ናብ ኣኼባኻ ስለ ዝመራሕካና ተመስገን። ጎይታ፣ ሕጂ ድማ ንእመን ኣለና፣ ብኽእለትና እግዚኣብሔር ናብዚ ቦታ ከም ዘይመጻና፣ ዓቕምና እግዚኣብሔር ሒደት ምዃኑ ንእመን ኣለና። እግዚኣብሔር፣ ኣብ ዓቕምኻ ግን ንእመን ኣለና። ክእለትካ፣ ወሰን ዘይብሉ ክእለትካ ግን ንጽግዖ ኣለና። እግዚኣብሔር፣ ሳላኻ ኣብ ቤትካ ኣሎና። ሳላኻ እግዚኣብሔር፣ ካባኻ ዝኾነ ኣገልገልትኻ ተባሂልና ክንቁጸር ኮይንልና ኣሎ እሞ፣ ስለዚ እውን ነመስግነካ ኣለና። መጓሰኻ ክንበሃል ብቑዓት ስለ ዝገበርካና ተመስገን። እግዚኣብሔር፣ ሕጂ ድማ ኣብ ቅድሜኻ መጺና ኣለና። ቃልካ ክንምሃር፣ ካባኻ ክንሰምዕ፣ ሓሳብካ ክንፈልጦ፣ ምኽርኻ ክነስተውዕሎ፣ ብየሱስ ክርስቶስ ስም ንልብና ኣብርሃዮ። ኣእምሮና ድማ እግዚኣብሔር፣ ቃልካ ንምስማዕ እግዚኣብሔር ንምቕባልን ቁልጡፍ ግበሮ። እግዚኣብሔር፣ ኣእምሮና ካብ ምቅዋም ቃልካ እግዚኣብሔር፣ ልብና ድማ ካብ ምንጻግ ብየሱስ ክርስቶስ ስም ይተሓሎ። ቃልካን መንፈስ ቃልካን ኣብ ማእኸልና ይፍሰስ። ንስኻ ኣይትከልከል። ናይዚ ቦታ ጎይታ በይንኻ ኢኻ። ናይ ማእከልና እግዚኣብሔር፣ ኣብዚ ማእከልና ክረአ ዝግብኦ፣ ልዕል ክብል ዝግብኦ በይንኻ ኢኻ። እግዚኣብሔር፣ ኣብዚ ቦታ ንስኻ ግዛእ። ንስኻ ድማ እግዚኣብሔር ተዛረበና፣ ህዝብኻ ድማ ክሰምዓካ። ንልብና ተዛረቦ እሞ ለውጠና። ዘድልየና ትፈልጦ ንስኻ ኢኻ። ከይተዛረብካና ከም ዝመጻናዮ ኣይንመለስ። ብየሱስ ክርስቶስ ስም ብኣምልኾ ከም ዝሓለፍካና ብቓልካ እውን ሕለፈና። ንልብና ሕረሶ። እግዚኣብሔር፣ ብየሱስ ክርስቶስ ስም ልባትና ንኽብርኻ ዝኸውን 100 ፍረ የፍሪ፣ 100 ዕጽፊ የፍሪ፣ 100 ካዕበት ይኹን እግዚኣብሔር። ብየሱስ ክርስቶስ ስም እንደገና ነዚ ቦታ ንረክበካ፣ ነዚ ግዜ ንረክበካ፣ ኣባኻ ንምርኮስ ኣለና። ንስኻ በይንኻ ተዛረበና። ክብሪ ዝግባኣካ በይንኻ ኢኻ፣ ክብሪ ንበካ ኣለና። በተፍቅሮ ወደኻ ስም የሱስ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። እንኳዕ ደሓን መጻኹም። ሎማዓንቲ ጎይታ ክምህረና ኣብ ልበይ ዝተቐመጠ ነገር ኣብ እግዚኣብሔር ምጽጋዕ ወይ ድማ ምሙርካስ ዝብል እዩ። ሎማዓንቲ ንዕኡ ክንመሃር ኢና ማለት እዩ። ኣብ ኣምላኽ ክንምርኮስ፣ ኣብ እግዚኣብሔር ክንጽጋዕ ንኹሉ ነገርና። ብዙሕ ግዜ ኣብ ርእስና ንጽግዖ ነገር ኣሎ፣ ብፍላይ ከይተረዳእና ወይ ድማ ኣብ ነገራት ወይ እውን ኣብ ሰባት ወይ እውን ኣብ ዓበይቲ፣ ኣብ መንግስቲ፣ እዚ ኩሉ ዝተወሰነ ዝኾነ ጸግዒ ኣለዎ። እግዚኣብሔር ግን ደረት ኣልቦ ዝኾነ መጸግዒና እዩ። ስለዚ ኣብ እግዚኣብሔር ክንጽጋዕ ኢና። ብግልና ኣብ እግዚኣብሔር ክንጽጋዕ ኢና። ከም ማሕበር እውን ኣምላኽ ጥራይ ከም ምርኩስና ክንወስዶ ኢና። ምርኩስና እግዚኣብሔር እዩ። ስለዚ ሎማዓንቲ ኣብ እግዚኣብሔር ምምርኳስ ወይ ምጽጋዕ ዝብል ጎይታ ክምህረና እዩ። እታ ናይ መጀመርያ ጥቕሲ ዘንበብክዋ ቀዳማይ ቆሮንጦስ ዘላ ካልኣይ ምዕራፍ እያ። እንደገና ክንበልኩም እየ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይስረሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን ይብል። ሕጂ ጳውሎስ እንታይ ዝብሎም ዘሎ ሰብ ቆሮንጦስ? እዛ ሓሳብ እዚኣ ሰብ ቆሮንጦስ እንታይ እዮም ዝፈትዉ? ፐርሱዌሽን ወይ ድማ ክትረስዖም ኣለካ፣ ክተስድዖም ኣለካ። ብቃላትካ ጌርካ፣ ጥዑም ቃላት ጌርካ ከተረድኦም ኣለካ። ብዙሕ ፍልስፍና እናዛረብካ ማለት እዩ። ጳውሎስ ግን እንታይ ይብሎም ኣሎ? ከማኻትኩም ኣነ ከምቲ ንስኻትኩም እትደልዩኒ ከምኡ ዘስድዕ ዘረባ ሒዘ ኣይመጻእኹን። ኣነ ብመንፈስ እየ ዝመጻእኹ። ምኽንያቱ ኣብቲ ቃል እንታይ ይብል መስለኩም? ምእንቲ ናይ የሱስ ክርስቶስ መስቀል ከንቱ ከይከውን ኢሉ። ኣሕዋተይ፣ ኣብ ገዛእ ርእስና ክንምርኮስ ከለና፣ ናህና ጥበብ ክንጥቀም ከለና፣ ናይ የሱስ ክርስቶስ መስቀል ከንቱ ይኸውን። ኣብቲ እንግሊዝኛ ኑሊፋይድ ከይከውን ወይ ድማ ከንቱ ጥቕሚ ዘይብሉ ምእንቲ ከይከውን፣ ኣነ ብዘስድዕ ዘረባ ጥበብ ኣይነበረን። ወንጌል ክሰብኮም ከሎ እናቀባጠረ፣ ብኣእምሮ ክርድኦም እናጣቕዐ ወይ ድማ ብኻልእ ቋንቋ ዘይኮነ፣ ብመንፈስ፣ ከምቲ መንፈስ ቅዱስ ዝሃቦ ስትሬት ፎርወርድ ዝኾነ ወንጌል ከም ዝሰበኸሎም ይነግሮም ኣሎ። ምናልባት ኣብ ዘመንና ዘሎ ኣገልግሎት ናይ ነፍሲ ወከፍና ብግልና ይኹን ከም ማሕበርቲ ህይወት ሎማዓንቲ ንዕኡ ክርእዮ ጎይታ ኣብ ልበይ ኣቐሚጡ ኣሎ። እምበኣር ኣብ ዘመንና ዘሎ ኣገልግሎት ወይ ድማ ወንጌል እንታይ እዩ ጸገሙ? ንምንታይ እዩ ዘይፈሪ ዘሎ ኢልና ናይ ነፍሲ ወከፍና ኣገልግሎት ህይወትን ክንመዝኖ ስለ ዝግባኣና ብቃል ኣምላኽ፣ ስለምንታይ ኢና ወንጌል ሙሉእ ዝኾነ ወንጌል ንምስባኽ ተሳኢኑና ዘሎ? የሱስ ድዩ ተለዊጡ? ኣምላኽ ድዩ ደኺሙ? እግዚኣብሔር ድዩ ሰልችይዎ? ቃል ኣምላኽ ድዩ ዘይሓቂ ኮይኑ? እምበኣር ኣሕዋተይ፣ ብዙሕ ሕቶ ክነልዕል ንኽእል ኢና። ነገር ግን እቲ ሽግር ዘይሩ ዘይሩ ንሕና ስለ ዝኾንና፣ ኣብ ዘመንና እቲ ሽግርና ገርመኩም ኣብ ርእስና ኢና ንምርኮስ ዘለና። ምናልባት ኣብ ዓለም ጽቡቕ ክኸውን ይኽእል እዩ፣ ኣብ ትምህርቲ፣ ኣብ ስራሕ ርእሰ ምርኮሳ ዝበሃል ኣሎ። ኣብ ገዛእ ርእስኻ ክትተኣማመን፣ ኣብ ገዛእ ርእስኻ ክትውከል፣ ኣብ ትምህርቲ ጽቡቕ እዩ፣ ኣብ ስራሕ እውን ጽቡቕ እዩ። ኣብ መንፈሳዊ ነገር ግን ኣብ ርእስኻ ክትምርኮስ ኣይኮንካን ተጸዊዕኻ። ኣሕዋተይ፣ እምበኣር ከይተረዳኣና ናህና ጥበብ፣ ናህና ክእለት፣ ናህና ዝተፈላለየ ጽቡቕ ዝመስል ነገራት፣ ንኣብነት እንተሃብኩኹም ምእንቲ ክርዳኣና፣ እዞም ኣብ ዓዲ እንግሊዝ ዘለዋ ማሕበራት፣ እተን ቸርችታት ተንቢብኩሞ፣ ኣብ ኩሉ ኣብቲ ኣዳራሾም ሶኑይ፣ ሰሉስ፣ ረቡዕ፣ ሓሙስ ፕሮግራማት ኣለዎም። ነገር ግን ሰብ ክስሕቡ ምእንቲ ኮፊ ኣለና፣ ፍሪ ኮፊ ኣለና፣ ፍሪ ላንች ኣለና። ደሓር ድማ እንድሕር ደሊኹም ዮጋ እውን ንምህር ኢና፣ ምስኡ እውን ዳንሲንግ ክላስ ኣለና። እዚ ክርድኣና ኣለዎ ኣሕዋተይ። ምናልባት እዞም ደቅና ብፍላይ ሎሚ ኣብዛ ዓዲ ዘለዉ ደቅና እውን ክንጥንቀቐሎም ይግባኣና። ዝገርመኩም ንግዜኡ እዩ ዘዘናግዓካ እምበር ኣይስርተካን እዩ። መዘናግዒ እናገበርካ ክትሕዞም ከለኻ ትኽክለኛ መሰረት ዝህብ፣ ትኽክለኛ ዘዕቢ፣ መንፈሳዊ ነገር ዘእቱ መንፈስ ቅዱስ ጥራይ። ሕጂ ንዕኡ እናእተና መንፈስ ቅዱስ እናውፃናዮ እናውፃናዮ ንሳቶም ኣብኣቶም ንሪኦ ኣለና። እንታይ ይገብሩ? ፍሪ ኮፊ ኣሎ፣ ፍሪ ላንች ኣሎ። ነገር ግን ፍሪ ላንች የሱስ ኣየፍልጠካን እዩ። ፍሪ ኮፊ የሱስ ኣየፍልጠካን እዩ። ዳንሲንግ ክላስ የሱስ ኣየፍልጠካን እዩ። ዮጋ ንሱን ካልእ ዝተፈላለየ መዓት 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 ነገር ክትረኽብዎ ትኽእሉ ኢኹም። እዚ ኩሉ ናብ ኣምላኽ ገጹ ኣየብጽሕን እዩ። እዚ ናይ ሰብ ጥበብ እዩ። ናይ ሰብ ጥበብ ስለ ዝኾነ ድማ ንዝተወሰነ እዋን ከምኡ ገብሩ እሞ ቅኒ ኢሎም ሽዕኡ ነቲ ህንጻ ቤተ ክርስቲያን ንሸጦ ኣለና እሞ መን ይገዝኦ ይብሉ። ምኽንያቱ እቲ ዝገብርዎ ዘለዉ ናይ ሰብ ስለ ዝኾነ ናይ ሰብ ድማ ኣይቅጽልን እዩ፣ እንተቐጸለ እውን ናብ ኣምላኽ ኣየብጽሕን እዩ። ኣሕዋተይ፣ እምበኣር ሎማዓንቲ ክንመሃሮ ብትኽክል ድማ ከም ማሕበር ኮነ ብግልና ንመንፈሳዊ ነገር ጥራይ ዘይኮነ፣ ኣነ ንስኻትኩምን መንፈሳውያን ስለ ዝኾንና፣ ንኹሉ ነገር ኣብ እግዚኣብሔር ምምርኳስ። ኣምላኽ ምርኩስና፣ ኣምላኽ መነጽርና፣ ኣምላኽ ጸግዕና፣ ኣምላኽ ቅልጽምና፣ ኣምላኽ ኩሉ እንትናና ክኸውን ክንመሃር ኣለና። ኣምላኽ እዩ ሰብ ዘምጽእ፣ ኣምላኽ እዩ ዘብዝሕ። መጽሓፍ ቅዱስ ትዝክርዎ እንድሕር ኮንኩም፣ ኣብ ግብሪ ሃዋርያት እንታይ ኢሉ ምስለኩም? ናብታ ማሕበር ድማ ኣብ ጸጽባሕ ሃዋርያት ነፍሳት ይውስኹ ነበሩ እዩ ዝብል። ጥቕሲ ከምኡ እዩ ዝብል። መን እዩ ዝውስኽ ነይሩ? ጎይታ። ኣሕዋተይ፣ ጎይታ ይኽእል እዩ። ማሕበር ኣምላኽ ናብ ርእሳ ምምርኳስ ገዲፋ፣ የዒንታ ናብ ኣምላኽ እንድሕር ጠሚታ፣ ሃዋርያት ኣብ ጸግዒ ኣብ ሓደ ኩርናዕ ኮፍ ኢሎም ከለዉ፣ ጎይታ እዩ ባዕሉ ኣብ ጸጽባሕ ዝድሕኑ ነፍሳት መሪሑ ናብ ቤቱ ዘምጽእ። እቶም ሃዋርያት ግን ይፈልጡ ነይሮም፣ ኣብ ገዛእ ርእሶም ሓንቲ ክእለት ከም ዘይብሎም፣ ንሓንቲ ነፍሲ ክልውጡ ዓቕሚ ከም ዘይብሎም ስለ ተረድኦም፣ ኩሉ ጸግዖም ምርኩሶም ኣብ እግዚኣብሔር ምስ ገበርዎ፣ እግዚኣብሔር ድማ ክእለት ኮይንዎም። የሱስ ክርስቶስ ጎይታ እዩ። ንጎይታ ነጣቕዓሉ ነቲ ክእለትና። ኣሜን። እምበኣር ኣሕዋተይ፣ ሎሚ እስኪ ክሳብ ሎሚ መዓንቲ ላሕ ዘበለና ጥበብና እስኪ ንሕደጎ። ጥበብ ናህና ኣሎ ዝገርመኩም። ዘስድዕ ዘረባ ዝመስል ከምዚ ጳውሎስ ዝብሎ ዘሎ። ንሰባት ብዝተፈላለየ ነገራት ጌርና ኣብ ቤት እግዚኣብሔር ዝስርትን ዘዕብን እግዚኣብሔር እዩ። ይመስለኩም ይኸውን ሰብ ዝሰረተኩም፣ ይመስለኩም ይኸውን ሰብ ዘዕበየኩም፣ ዘዕቢ እግዚኣብሔር በይኑ እዩ። ዝስርት እግዚኣብሔር በይኑ እዩ። ዘድሓነና እውን መንፈስ ቅዱስ እዩ ኣሕዋተይ። ሕጂ እንምክሓሉ ቀደም ምንም ዘይብልና ከለና ዘርኢ ኣብ ውሽጥና ኣቐሚጡ ዘድሓነና እግዚኣብሔር እዩ። ዳሕራይ ዝወለደና ንሱ እዩ። ከዕብየና እውን ተስፋና ንሱ እዩ ኣሕዋተይ። እምበኣር ስለዚ ምርኩስና ክንልውጦ ኣለና። እዚ ጥበብ ናይ ሰብ ዝበሃል ኣብ ቢነቲና ምንም ክመስል ይኽእል እዩ። ሓንሳብ ሓንሳብ ናይ እግዚኣብሔር ኣሰራርሓ ኦድ እዩ። ኦድ ማለት እንታይ ማለት እየ? እግዚኣብሔር ክሰርሕ ከሎ ምስ ናይ ሰብ ስራሕ ኣንጻር እዩ ዝሰርሕ። ንሕና ዘስድዕ ዘረባ ጌርና ኣጆኹም ገለ ክንብል፣ እግዚኣብሔር ከምኡ ኣይኮነን ኣካያይዱ ኣሕዋተይ። ኣብ መንፈስ ቅዱስ ተንውከል ሓቀኛ ኣብ ኣምላኽ ዝተሰረቱ ንክርስቶስ ዝፈለጥዎ ኣብ ህይወቶም ክርስቶስ ዝተሳእለ ሰባት ከምኡ ገይሩ ዘቐምጥ መንፈስ ቅዱስ እዩ። ናህና ጥበብ ኣይኮነን። እምበኣር ከም ብግልና ኮነ ከም ማሕበር ኣብ ኣምላኽ ምምርኳስ፣ ኣብ ኣምላኽ ምጽጋዕ፣ ርእስና ምሃብ ክንመሃር ኢና። እስከ ምሉእ ወንጌል ዝብል ክልተ ሰለስተ ጥቕሲ ከንበልኩም እየ። ምሉእ ወንጌል ዝብል ቃል ኣብ መጽሓፍ ቅዱስና ከመይ ምዃኑ ካብ ጎይታን ካብ ጳውሎስን ንእሽተይ ክንወስድ ኢና። እምበኣርሲ ኢሉ ሮሜ 15 ካብ 17 ክሳብ 19 ከንብቦ እየ። እምበኣርሲ ብሓይሊ መንፈስ ቅዱስ ብሓይሊ ትምህርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ከምዚ ካብ ኢየሩሳሌም ከባቢኣን ጀሚረ ክሳዕ ኢድሪኮን ነቲ ወንጌል ክርስቶስ ምሉእ ሰበኽክዎ ኢሉ። ሕጂ ምሉእ ወንጌል ዝበሃል ዝገርመኩም፣ ምሉእ ወንጌል ኣብ ኣምላኽ ተወኪልካ ዝስበኽ ወንጌል እዩ። ኣብ ጥበብካ ኣይኮነን፣ ብመንፈስ ቅዱስ ዝስበኽ ወንጌል እዩ። ምሉእ ወንጌል ጻዕሪ ናይ ሰባት የብሉን። ምሉእ ወንጌል ክእለት ናይ ሰባት የብሉን። ክእለቶም ባዶ እሞ ይኸውን፣ ክእለት ኮይኑ ዝግለጽ እግዚኣብሔር እዩ። ስለዚ ንዓይ ንዓኻትኩምን እቲ ምሉእ ወንጌል ዝብሎ ዘሎ መጽሓፍ ቅዱስ ብመንፈስ ቅዱስ ዝስበኽ፣ መንፈስ ቅዱስ ዝወልዶም ውሉድ፣ መንፈስ ቅዱስ ዘዕብዮም፣ መንፈስ ቅዱስ ዝሸሞም፣ መንፈስ ቅዱስ ዝገብሮ ኩሉ ነገር ከምኡ እዩ ምሉእ ወንጌል ዝበሃል። እምበኣር ንዓይ ንዓኻትኩምን ዘድልየና ምሉእ ወንጌል እዩ። ምሉእ ወንጌል ኣብ መንፈስ ቅዱስ ተወኪልካ፣ ኣብ ኣምላኽ ተወኪልካ ዝኸውን ነገር እዩ። እስከ ካልኣይ ጥቕሲ እሞ ከንበልኩም፣ እቲ ሓሳባተይ ገና ክገልጾ እየ። ኣባኻትኩምን ምእንታኻትኩምን ኢሉ ቀዳማይ ተሰሎንቄ 1:5። ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ወንጌል፣ ምሉእ ወንጌል ብመንፈስ ቅዱስ ዝስበኽ ወንጌል እዩ። እቲ ወንጌልና ብመንፈስ ቅዱስ እዩ ይብሎም ኣሎ። ብጥበብ ሰብ ኣይኮነን፣ ብክእለት ሰብ ኣይኮነን፣ ብዘረባ ክእለት ኣይኮነን፣ በዝን በትን ኣይኮነን። እዚ ኩሉ እንተሃለወ ጽቡቕ እዩ። ኣብ ገለ ገለ ክሰርሕ ይኽእል ይኸውን፣ ምኽንያቱ ብድሕሪኡ መንፈስ ቅዱስ እንተሃለወ። ነገር ግን እቲ ሓቀኛ ለውጢ ዘምጽእ፣ እቲ ሓቀኛ ምዕባይ ዘምጽእ ግን ብመንፈስ ቅዱስ ዝኸውን ወንጌል እዩ። እምበኣር እንታይ ኢልዎም? ብሓይልን ብመንፈስ ቅዱስን። እቲ ዝገርም ወንጌል ምስ ወለደካ፣ ካብ ኣምላኽ ምስ ተወለድካ፣ ብመንፈስ ቅዱስ ንዝኸውን ነገር ብምሉኡ ጻዕሪ ናይ ሰብ ዝበሃል የብሉን። ሰባት የዕርፉ፣ ቅዱሳን የዕርፉ፣ ዘገልግል ግን መንፈስ ቅዱስ ይኸውን። እታ ሳልሰይቲ ዮሃንስ 14:12 ዘላ ከንብባ እሞ፣ ኣነ ናብ ኣቦይ ይኸይድ ኣለኹ ኢሉ የሱስ። እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር፣ ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ ኢሉ። የሱስ ክርስቶስ ኣብ ምድሪ ከሎ ዝገበሮ ተኣምራት ብዙሕ እዩ። ጎይታ ግን እንታይ ኢሉ? ኣነ ኣብ የማን ኣምላኽ ምስ ተቐመጥኩ ዝህሉ ወንጌል ግን ካብዚ ኣነ ዝገበርክዎ ንሱ ጥራይ ዘይኮነስ ኪንኡ ንምግባር ዘኽእል መንፈስ ቅዱስ ክወሃበኩም ኢልና። ሕጂ ኣብ ቤተ ክርስቲያን ሙሉእ ወንጌል ዝኸውን መንፈስ ቅዱስ ቃሉ ይሰብኽ፣ መንፈስ ቅዱስ ሓይሊ ይገብር፣ መንፈስ ቅዱስ ትምህርትን ተኣምራትን ይገብር። ህዝቢ ኣምላኽ ብመንፈስ ቅዱስ ምስ ዝኸውን ኣገልግሎትና ብምሉኡ፣ መዝሙራትና፣ ቃልና፣ ህይወትና ጻዕሪ የብሉን። ንሰባት ንበረኸት ይኸውን፣ ንዓና ኸዓ ዕረፍቲ ይኸውን። ነገር ግን ኣብ ዘመንና ሎሚ ንኻልኦት ኣይንፈርድን፣ ኣብ ርእስና ግን ንፈርድ። እቲ ሕቶ እንታይ እዩ ዝመጽእ ሕጂ? ንምንታይ እዩ ኢድ ኣምላኽ ከምቲ ዝግባእ ዘየለ? እግዚኣብሔር ንኽዓዪ መን ይኽልክሎ ኣሎ? ኣምላኽ ድዩ ደኺሙ ኮይኑ? ምናልባት እግዚኣብሔር ኣብ ዕዮ እዩ። ንዓዪ ዘየለና ንሕና እምበር እግዚኣብሔር ኣብ ዕዮ እዩ። እግዚኣብሔር ብርቱዕ እዩ። ሰባት እዮም ደኺሞም ዘለዉ። እግዚኣብሔር ዝደኸመ ከይመስለና፣ እግዚኣብሔር ከም ጥንቲ ንሱ መዓልታቱ እሱ ጸረ ካብ ዘለኣለም ንዘለኣለም ኣምላኽ እዩ። ንሱ ይደኸመን። ዝደክም ዘሎ ሰብ እዩ። ዝወድቕ ዘሎ ሰብ እዩ። ሓይሊ ስኢኑ ዘሎ ሰብ እዩ። መጽሓፍ ቅዱስ እንታይ ኢልና መስለኩም? እግዚኣብሔር ንማሕበሩ ንዓይ ንዓኻትኩምን ሙሉእ ስልጣን ሂቡና። የሱስ ካብ ሙታን ምስ ተንስአ ከምዚ ኢሉ፣ እንሆ ኣብ ሰማይን ኣብ ምድርን ምሉእ ስልጣን ተዋሂብኒ ኣሎ ኢሉ። ስለዚ ድማ ኪዱ ንብዘላ ዓለም ወንጌል ስበኹ። ሕጂ የሱስ ክርስቶስ ዝልእኸና ዘሎ ከም በዓል ስልጣን እዩ። ንየሱስ ክርስቶስ ዘይግዝኦ ስልጣናት ኮነ ሓይልታት ኮይነ ኣብ ሰማያት ኮነ ኣብ ምድሪ ትሕቲ ምድሪ ወላ ሓደ የለን። ንዓይ ንዓኻትኩምን ዝለኣኸና ንጉስ ኣይኮነን፣ ጎይታ ጥራይ ኣይኮነን፣ ሃብታም ኣይኮነን፣ ፕሬዚደንት እውን ኣይኮነን፣ ፕራይም ሚኒስተር እውን ኣይኮነን። ንሱ ንጉስ ነገስታት፣ ኩሎም ዝፋናትን ስልጣናትን መላእኽትን ዝረኣዩን ዘይረኣዩን ዓበይቲ ንኣሽቱ ሕልቅነታት ስልጣናት ብዘሎ መናፍስቲ ናይ ሰማያት ኮነ ናይ ምድሪ ናይ ጸልማት ሓይልታት ዝግዝእዎ ንጉስ ነገስታት የሱስ ክርስቶስ ጥራይ እዩ። ኣሕዋተይ፣ ንዓና መን ከም ዝለኣኸና ክርዳኣና ኣለዎ። ፕሬዚደንት ተዝልእኸና እንታይ ምተሰማዓና? ትፈልጡ ኢኹም፣ ኣብ ዓለም ዝዓበየ ፕሬዚደንት ፕሬዚደንት ናይ ኣሜሪካ እዩ። ካብኡ እንድሕር ተላኢካ መጺኻ ከመይ ይስማዓካ? ፕሬዚደንት ኣሜሪካ እኳ ተላኢኸ መጽየ እንድሕር ኢልካ ከመይ ዓቢ ነገር እዩ። ኣብ ምድሪ ዘለዉ ነገስታት ብምሉኦም ዝሓለፈ እዋንሲ ናይዛ ዓድና ናይ ዓዲ እንግሊዝ ፕራይም ሚኒስተር ዝነበረ ዝሓለፈ እዋን ኣሜሪካ ከይዱ ነቲ ፕሬዚደንት ከይረኸቦ መፅዩ። ደሓር እንታይ ይብሉ ነይሮም መስለኩም? እቲ ፕሬዚደንት ቢዚ ነይሩ፣ ክንደይ ሰበ ስልጣን ኢሉ ክርኢ ዓብዪ እዩ። ንናይ ኣሜሪካ ፕሬዚደንት ክረክብ ዘይደሊ ሰብ የለን ኢሎም። ንሕና ካብ መን ተላኢኽና ኣሕዋተይ? ተሰሪዖም መስርዕ በዚሕዎም ተመሊሶም ማለት እዩ። ንዓይ ንዓኻትኩምን እኮ የሱስ ክርስቶስ እኮ ከምዚ ኢሉ፣ ኣብ ሰማይን ኣብ ምድርን ኩሉ ስልጣን፣ ስልጣን ክበሃል ከሎ ሕጂ መጽሓፍ ቅዱስ ብዘሎ ሕልቅነታት፣ ብዘለዉ ስልጣናት፣ ኣብ ሰማያት ዘለዉ ክንደይ ቁጽሪ ዘይብሎም መላእኽቲ፣ ንሕና ዘይንፈልጦም ዓበይቲ መላእኽቲ እናተባህሉ ኣብ መጽሓፍ ቅዱስ ተጠቕሱ። ካልእ ዓብዪ መልኣኽ፣ ኣዝዩ ዓቢ መልኣኽ፣ ንሳቶም ዝግዝእዎ፣ ዝሰግድሉ፣ ንቃሉ ዝእዘዙን ዘስምጡን ሓያላት ብርቱዓት ብዘለዉ ሕልቅነታት ናይ ጸልማት ሰይጣን ባዕሉ ዝግዝኦ ኣምላኽ ዝለኣኸልና ህዝቢ ኢና። ጥራይ ኢድና ድማ ይለኣኸናን። ስልጣኑ ሂቡ እዩ ልኢኽና። ዝገርመኩም፣ ከም ዝበልኩኹም ናይ ምድሪ ሰበ ስልጣን ክልእኽዎም ከለዉ ነቶም ትልኡኻቶም ስልጣኖም ብድሕሪት ኣሎ። ሓይሊ ሂቦም እዮም ዝሰድዎም፣ ወይ ድማ ስልጣኖም። ኣነ ንስኻትኩምን የሱስ ክርስቶስ ክልእኸና ከሎ ብዘሎ ሰማይን ምድርን ብምሉእ ስልጣን ተዋሂብኒ ክብል ከሎ ተራ ዘረባ ኣይኮነን። ዝለኣኸና ተራ ዓይነት ልኡኽ ኣይኮነን። ከም ዝበልኩኹም ሰባት ምስ ኩዕሶ ተጻዋታይ ክሰኣሉ ክጽዕሩ ከለዉ፣ ምስ ፕሬዚደንት፣ ምስ ኣምባሳደር ጽቡቕ። ንዓይ ንዓኻትኩምን ፐርሰናሊ ዝለኣኸና ግን ብዕቤቱ ዝመስሎ የብሉን። ወላ ሓደ፣ ወላ ሓደ የሱስ ፍሉይ እዩ። ህዝቢ ኣምላኽ ከምዚ ኢሉ መጽሓፍ ቅዱስ ኣብ ማርቆስ 13 ቁጽሪ 34 ከንብቦ እየ። ከም ዝገሸ ሰብ ኢሉ የሱስ ቤቱ ክሓድግ ከሎ ንባሮቱ ስልጣን ሃቦም። ነፍሲ ወከፍ ከኣ ዕይኡ ንሓላው ደገ እውን ክነቅሕ ኣዘዞ ይብለና። እዚ ዳሕራይ ክዛረበሉ ስለ ዝኾንኩ፣ ነገር ግን እቲ በዓል ቤት ክኸይድ ከሎ እንታይ ገይሩ? ንባሮቱ እንታይ ሂቦም? ስልጣን። ስልጣን ስለ ዝሃቦም፣ እቶም ባሮቱ ዝንቀሳቐስሉ ስልጣን ናይቲ ለኣኺኦም ስልጣን እዩ። ኣሕዋተይ፣ መን ከም ዝለኣኸና ክንፈልጥ ኣለና። ኣነ ንስኻትኩም ለኣኺና መን ምዃኑ፣ በዓል ስልጣን መን ምዃኑ፣ እቲ ጎይታ መን ምዃኑ። የሱስ ክርስቶስ ኣብ ሰማይን ምድርን ስልጣን ምስ ተዋህበ፣ ብዘሎ ስልጣን ነታ ማሕበር ንዓይ ንዓኻትኩምን ይሂብና። ማቴዎስ 10 ቁጽሪ 8 ከኣ ከምዚ ኢሉ፣ ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ፣ ብኸምኡ ተቐቢልኩም ብኸምኡ ሃቡ ኢሉ። ሕሙማት ኣሕውዩ ኢሉ ስልጣን ሂብና ማለት እዩ። ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ፣ ብኸምኡ ተቐበልኩም ብኸምኡ ሃቡ ኢሉ። እምበኣር ማሕበር ኣምላኽ ናይቲ ለኣኺኣ ዝኾነ ናይ የሱስ ክርስቶስ ስልጣን ተቐቢላ ስለ እትኸይድ፣ ከምቲ ቃል ኣምላኽ ዝብለና፣ ጳውሎስን ባዕሉ ከም ጠቐሶ፣ ንሕና ልኡኻት ክርስቶስ ወይ ድማ ኣምባሳደራት ናይ ክርስቶስ ኢና ብል። ኣምባሳደር ማለት እንታይ ማለት እዩ? ናይቲ ዝለኣኾ መንግስቲ ወኪሉ ዝዛረብ፣ ዝካታዕ፣ ንዕኡ ወኪሉ ዝቕድም ማለት እዩ። ኣነ ንስኻትኩምን ነቲ ናይ ሰማይ ተልእኾ፣ ነቲ ሰማይን ምድርን ስልጣን ዘለዎ የሱስ ክርስቶስ ተላኢኽና ኣብዚ ምድሪ እዚ ብውክልና እንነብር ህዝቢ ኢና ማለት እዩ። እምበኣር እንታይ ኢና ክንርድኦ ዝግብኣና ማለት እዩ? ወንጌልና ሙሉእ ወንጌል ከይከውን መጀመርያ ክንፈልጦ ዝግብኣና ቤዚክ እንታይ እዩ? ለኣኺና መን ምዃኑ። ጳውሎስ ኣነ ብወንጌል ኣይሓፍርን እየ ክብል ከሎ መን ከም ዝለኣኸኒ ይፈልጥ ኢሉ። ሓንሳብ ሓንሳብ ወንጌል ዘሕፍረና መዓስ መስለኩም? መን ከም ዝለኣኸና ክንርስዖ ከለና። ሰባት ንሰበ ስልጣን ከይረኸብዎም ከለዉ ከማን ሙሉእ መዓልቲ ረኺበዮ ኢሎም ብሓሶት ይዛረቡ፣ ይኮነ እንዲ? ንኹሶ ረኺበዮ፣ ኣዛሪብኒ፣ ተዛሪብዎም ድዩ ኣይተዛረቡን? ኣነ ንስኻትኩምን ግን መጽሓፍ ቅዱሳዊ ዝኾነ ሓቂ ረኺብና ከለና ከማን ንኣምላኽ ንሓፍር። ወንጌል ይሕፍረና። መን ከም ዝለኣኸና፣ እንታይ ስልጣን ከም ዘቐመጠ ኣባና ስለ ዘይንፈልጥ ድማ ንዝንግዖ። እስኪ ቅልጥፍ ኢለ ግዜ ከይወስን ምእንቲ ንእሽተይ ዳሕራይ ክዛረብ ስለ ዝኾንኩ ሓደ ክልተ ጥቕሲ የሱስ ክርስቶስ ዝገበሮ ነገራት ከንብብ እስከ። ማቴዎስ 9:35። የሱስ ኣብ ኩላ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ድናስን እናሐወየ ይዘውር ነበረ። የሱስ ክዘውር ከሎ እቲ ወንጌሉ፣ ወንጌል ይሰብኽ፣ መንግስቲ ኣምላኽ መጺኣ ኣላ ተነስሑ ይብል። ምስኡ ድማ ሕማምን ድናስን እናሐወየ ይዘውር ነበረ ብለና። ማቴዎስ 4:24 እንደገና ከንበልኩም እየ። ወሪኡ እውን ኣብ ኩላ ሶርያ ወፀ፣ ንኩሎም ሕሙማት ከኣ በብዓይነቱ ሕማም ዘለዎም፣ ቃንዛን ኣጋንንቲ ዘለዎም፣ ሕማም ባርያ በብወርሒ ዝለዓሎም መጻጉዓትን ናብኡ ኣምጽሉ፣ ንሱ ድማ ኣሕወዮም ኢሉ። ሕጂ የሱስ ክርስቶስ ወንጌሉ ብመንፈስ ቅዱስ ስለ ዝነበረ፣ እዚ ዝብለኩም ዘለኹ ተጻሒፉሉ። ጎይታ ባዕሉ ድማ እንታይ ኢልና? ሉቃስ 6:20፣ ተማሃሪ ካብ መምህሩ ኣይበልጽን እዩ። ተማሂሩ ምስ ወድአ፣ ዝወድአ ኩሉ ግና ከም መምህሩ እዩ ዝኸውን ኢልና። እምበኣር ኣሕዋተይ፣ የሱስ ክርስቶስ ትምህርትን ተኣምራትን እናገበረ ኣገልጊሉ፣ ብመንፈስ ቅዱስ ኣገልጊሉ፣ ዝገብሮ ዝነበረ ብምሉኡ የሱስ ክርስቶስ ተሓቢኡ ከሎ ወላ ይደልይዎ ነይሮም። ለንቅነ ገዛ ክንገዝእ ኢልና፣ ከም ትፈልጥዎ ኩልኻትኩም፣ ኣብ ሓደ ቦታ ኸይድናሲ፣ ካንሸሎ ገፊሕ ስለ ዘለዎ፣ እቲ ህንጻ ክውል ዝበለ እዩ። እና እቲ ባንኪ እንታይ ኢልኒ? "እዚ ቤተ ክርስቲያን ሲ ጫፍ ክኸውን ኣደልይዎ እንዲኹም ሰብ ክርእየልኩም? ሰብ ተዘይርእይዎስ ኣይመጻኩምን እዩ። ተሓቢኡ ዶ ይመስልን?" ኢልኒ። እቲ ወንጌል ሲ ከምዚ እዩ ዝብል ኢለዮ። ዮሃንስ መጥመቕ ርኢኻ ኣለኻ ኢለዮ። ኣብ በረኻ እዩ ዝቕመጥ ነይሩ። ኣብ ሩባ ዮርዳኖስ ዝበሃል ምስ ከደ፣ ኣብኡ ግን ብመንፈስ ቅዱስ ስለ ዘገልግል ዝነበረ፣ ሰባት ድማ ብዘለዎ ዓድታት ንዮሃንስ መጥመቕ ክርእይዎ ናብ ሩባ ዮርዳኖስ ወረዱ እዩ ዝብል ኢለዮ። ንዓና ዘድልየና ሓደ ኢለዮ። መንፈስ ቅዱስ። ብመንፈስ ቅዱስ ወንጌል ምስ ንሰብኮ ኣዳራሽና ኣሽንኳይ ድሕሪት ኣይኮነን፣ ትሕቲ ምድሪ እውን እውን። ሰባት ደልዮሞ መንፈስ ቅዱስ ንሰባት ብርሃን፣ ንድኹማት ምብርታዕ፣ ንሕሙማት ፈውሲ ዘምጽእ፣ ጸልማት ዝገፍፍ ጎይታ እዩ። ዘድልየና ንዓና ኣምላኽ እዩ ኣሕዋተይ። ሎሚ የዒንትና ካብ ሰብ ኣልዒልና ናብ ኣምላኽ ምስ ንገብር፣ ጥበብ ሰብ ዝበሃል ምስ ነርሕቆ። ጳውሎስ ሓደ መዓልቲ ምስ ተሸገረ ይመስለኒ፣ እንታይ ኢሉ መስለኩም? ድሕሪ ሕጂ ኢሉ፣ ብጀካ እቲ ስቑል ክርስቶስ ወላ ሓደ ኣይፈልጥን ኢሉ። ሎሚ ክእውጀልኩም፣ ድሕሪ ሕጂ ብጀካ ተሰቒሉ እሞ ዝሞተ እሞ ኸዓ ካብ ሞት ዝተንስአ የሱስ ማንም ብስጋ ኣይንፈልጥን። የሱስ ክርስቶስ ጎይታ እዩ። ኣሕዋተይ፣ እስከ ደስ ኢልኩም ናይ ብሓቂ ብልብኹም እስከ እንተ ደኣ ጎይታ ይባረኽ። ማንም ዘይትፈልጡን ብልብኹም ተሓሊንኩሞ ኮይንኩም ክብሪ ንኣምላኽ ይኹን። ብዙሕ ግዜ ንዓይ ንዓኻትኩምን እንታይ ይመስለኩም? ሎሚ ካብ ልበይ ኣብ ውሽጠይ ምናልባት የዒንትና ናብ ሰማይ ክንገብር ምእንቲ ተስፋና ንሱ እዩ፣ ምርኩስና ንሱ እዩ ክኸውን ዘለዎ። ምናልባት ዝተፈላለየ ነገር ኣብ ምድሪ ዝገርመኩም፣ በዚ ክትገብር ከለኻ በቲ ይኸውን፣ በዚ ክኸውን ከሎ ከምኡ ኣሎ ዝገርመኩም። የዒንትኻ ናብ ሰማይ ጥራይ ኢኻ ጥምት። ብዙሓት ናይ ኣምላኽ ሰባት እንታይ ይብሉ? ኖህሲ መርከብ ክሰርሓ ከሎ እቲ ፍኒስትራት ብላዕሊ ግበሮ ኢልዎ እግዚኣብሔር። ሕጂ ንምንታይ ከምኡ ኢልዎ ብሉ መስለኩም? ብጎኒ ተዝኸውን ነይሩ ፍኒስትራ፣ ሰባት ብኡ ገለ ክኾኑ ከለዉ ዓለም ምስ ረኣያ እሞ ምናልባት ልቡ ተስፍኡ እውን፣ ነገር ግን ብላዕሊ ስለ ዝነበረ ተስፍኡ የዒንቱ ዝምልከተሉ ነገር ኩሉ ሰማይ ጥራይ ነይሩ። ተስፍኡ እግዚኣብሔር ጥራይ ነይሩ። ኣሕዋተይ፣ ኣነ ንስኻትኩምን ተስፋና የዒንትና ዝትከላሉ፣ ጽባሕ እውን የንብረና፣ ንጽባሕ እውን ንእመኖ እግዚኣብሔር ጥራይ ክኸውን ይግብኦ። የዋጽኣና እዩ። እምበኣር ኣሕዋተይ፣ ናይ የሱስ ክርስቶስ ሚስጥር እንታይ እዩ ነይሩ ኢለ ንእሽተይ ብኡ ክዛረብ። ኣብ መጽሓፍ ቅዱስና የሱስ ክርስቶስ ከምኡ ገይሩ ኣሎ። መጽሓፍ ቅዱስና ጳውሎስ እውን ከምኡ ገይሩ ይብለና። ጳውሎስ እውን ብዙሕ ተኣምራት፣ ሃዋርያት እውን ብዙሕ ተኣምራት ገይሮም። ጴጥሮስ ጽላሎቱ ከይተረፈ ፈውሲ ይገብር ነይሩ ይብለና። ናይ ጴጥሮስ ጽላሎት ገጾም ክመጹ ሕሙማት ከቐምጥዎም ይጽዕሩ ነበሩ ይብለና። ጴጥሮስ ኣይኮነን ዝፍውስ፣ ኣብ ጴጥሮስ ዝነበረ መንፈስ ሎሚ እውን ህያው ዝኾነ መንፈስ ቅዱስ እዩ ዝፍውስ። እምበኣር ጴጥሮስን ዮሃንስን ሓደ መዓልቲ ከም ትዝክርዎ እንታይ ገይሮም መስለኩም? እናሓለፉ ከለዉ ሓደ ሓንካስ ኣብታ ጽብቕቲ ትበሃል ደገ ኮይኑ ይልምን ነበረ ይብለና። ጽቡቕ ደገ ይፈትዉ እዮም ለመንቲ፣ ትፈልጡ ኢኹም። ማዘጋጃ ቤት ዓይነት ተኾይኑ፣ ቤት መቕደስ እንድሕር ኮይኑ ለመንቲ ኣብኡ ይኾኑ። እና ለማና ኣብኣ ተቐሚጡ ቦትኡ እያ ኩሉ መዓልቲ ካብ ዝውለድ ኣትሒዙ ይልምን ነይሩ። ጴጥሮስን ዮሃንስን ሓደ መዓልቲ እናሓለፉ ከለዉ ብለና ቃል ኣምላኽ፣ ምስ ረኣይዎ ጴጥሮስ ተኪሩ ጠመቶ። እቲ ለማናይ ከኣ ገለ ዝህቦ መሲልዎ ይጥምቶ ነበረ ኢሉና። ደሓር ጴጥሮስ ግን ከምዚ ኢልዎ፣ ወርቅን ብሩርን የብለይን፣ እቲ ዘለኒ ግን ይህበካ። ዘለዎ መንፈስ ቅዱስ እዩ፣ ስም የሱስ እዩ። ብስም የሱስ ክርስቶስ ናዝራዊ ተንስእ እሞ ተመላለስ ኢሉ በእዳዉ ሒዙ ኣተንሶ፣ ዓንካር ዓንካሪቱ ድማ ጸንዐ። እናዘለለን እናጎየየ ንኣምላኽ እናመስገነ ድማ ኣብ ደገ ዘይኮነ ተሪፉ ምስኣቶም ናብ ቤት መቕደስ ኣተወ ብለና። ዝገርም፣ ብሰንኪ እዚ ሰብ ዕግርግር ምስ ኮነ፣ እቶም ካህናትን እቶም ኣይሁዳውያንን መምሃራንን ኣሲሮሞም፣ ተኣሲሮም ኣለና ቃል ኣምላኽ። ምስ ተኣሰሩ ክመራመሩ ጀሚሮም። እዞም ሰባት እዚኣቶም ተራእይዎም፣ እስከ ሃ በል ተበሎ፣ ሃ ጸሓፍ ተበሎስ ጀ ጽሕፍ። እዚኦም ፈጺሞም ደናቁርቲ እዮም ኢሎሞም። ብናቶም ቋንቋ እኮ ከምኡ ኢሎሞም። ኢግኖራንስ፣ ኢግኖራንት፣ መሃይምነት ምዃኖም። እቲ ጨዋታ ዝብል መጽሓፍ ቅዱስ ጽቡቅ እዩ። ዘይተማሃሩ ጨዋታት ክብል ከሎ ኮምፕሊትሊ ናም እዮም። ወላ ሓንቲ ብቋንቋ ሄልካዮም ሁ ወላ ሓንቲ ይፈልጡን እዮም። በዚኦም ስ ከመይ ገይሩ ይሰርሕ? ኣብኦም ኮይኑ ዝሰርሕ ነበረ እግዚኣብሔር እዩ። ምስ ረኣይዎም ኣትሊስት ከማንሲ ቁሩብ ተዘንብቡ ዶ መሓሸ? ኣየንብቡን እዮም። ጭዋታት ክብሎም ከሎ ምንም ዘይፈልጡ ኢግኖራ ምንም። ደሓር ተጨኒቖም ኣምፂኦም ኣፈራሪሆሞም። ኣባል ናታ ቃል ዳሕራይ እውን ክዝክራ እየ፣ ጠቕሳ እየ። ደስ ትብለኒ። ንሳቶም ድማ ዘይተማሃሩ ጭዋታት ምዃኖም ርእዮም ድማ ኸዓ ብለና ምስ የሱስ ከም ዝነበሩ ኣለለዩ ብለና። ምስ የሱስ ምዃን እዩ ዘዋፅእ ኣሕዋተይ። ምንም ዘይተማሃርካ ክትከውን ትኽእል ኢኻ። ምንም ብሰብ ክእለት ነይሩ ተዝኸውን ጴጥሮስን ዮሃንስን ዝቐርቦም ሰላም ዝብሎም እኳ የብሎም፣ መዓልካ ዝብሎም የብሎም። እንኳን ኣብ ከተማ ኢየሩሳሌም መጺኦም ክሓልፍዎም፣ መምሃራን ኣለዉ፣ ፈላጣት ኣለዉ፣ ዓበይቲ ኣለዉ፣ ሰበ ስልጣን ኣለዉ፣ መን ከይክቐርቦም። ነገር ግን እዞም ሰባት እዚኣቶም ብመንፈስ ቅዱስ ዝዓጠቑ ሰባት እዮም። ስለዚ ሎሚ ንዓና ዘድልየና ብመንፈስ ቅዱስ ክንዕጠቕ እምበር ኣብ ርእስና ክንምርኮስ ኣይኮነን ኣሕዋተይ። እምበኣር እስኪ ናይ ሃዋርያት እስኪ ሓደ ሓደ ነገራት ክገልጸልኩም። ኣብ መጽሓፍ ቅዱስና ብዙሕ ግዜ ተኣምራት ገይሩ ተባሂሉ ዝጥቀስ ጳውሎስ እዩ። ካብቲ ዝገበሮ ገለ ገለ ክገልጸልኩም። ጳውሎስ ሰለስተ ጉዕዞ ወይ ድማ ሰለስተ ሚሽነሪ ተልእኾ እዩ ገይሩ ኣብ መጽሓፍ ቅዱስ። ኣብታ ቀዳመይቲ ጉዕዞኡ ንሓደ ጠንቋላይ ምስ ረኸቦ ካብቲ መገዲ ክወፅእ ምስ ረኣዮ እንታይ ኢልዎ? ብስም የሱስ እንታይ ክውን ኢልዎ? ዓይንኻ ዓውር ኢልዎ። ምርኣይ ስኢኑ ክመርሖ ሰብ ደልዩ ይብለና ቃል ኣምላኽ። ኣብ ኢቆኒም ዝበሃል ዓዲ ከይዱ ከዓ ብዙሕ ትምህርትን ተኣምራትን ገበረ ብለና መጽሓፍ ቅዱስ። ትምህርትን ተኣምራትን ዝብል ዘሎ ብዙሕ ትምህርትን ንሱ ይኮነን ገይሩ፣ መንፈስ ቅዱስ ግን ገይርዎ ኮይኑ። ጳውሎስ መይቱ ሓሊፉ ክኸውን ይኽእል እዩ፣ ዘይሓልፍ መንፈስ ግን ሎሚ ኣብ ማእኸልና ኣሎ። ኣብ ልስጥራ ከይዱ ንሓደ ካብ ምውላዱ ኣትሒዙ፣ ካብ ዝውለድ ኣትሒዙ ሓንካስ ዝነበረ ኣሕውይዎ ብለና። ኣብቲ ካልኣይ ጉዕዞኡ ድማ ኣጋንንቲ ውፅኡ ትምህርትን ተኣምራትን ኣብ ተሰሎንቄ ባዕሉ ክምስክር ከሎ ክንመጻኩም ከለና ንሕና ስቕ ኢልና ብዘረባ ጥበብ ኣይመጻእናኩም ዘንበብኩልኩም ክፍሊ እዩ። ንሕና ብሓይሊ ብትምህርትን ተኣምራትን ኢና ንወንጌል ሰቢኽናዮ ኢልዎም። ስለዚ ኣብ ተሰሎንቄ ቁፅሩ ዝተጻሕፈ ብዙሕ ትምህርትን ተኣምራትን ገይሩ። ኣብ ሳልሳይ ጉዕዞኡ ድማ ምዉት ኣተንሲኡ። ከም ትዝክርዎ እቲ መንእሰይ ይሰምዕ ነይሩ። ደሓር ብፍኒስትራ ወዲቑ ዓሪፉ ማለት እዩ። ዝወደቐ እውን የሱስ ይፍውስ እዩ። ወዲቑ መይቱ ክነሱሲ እንደገና ህያው ዝገብር መንፈስ ኣሎ። ኣብ ኤፌሶን ኮይዱ ብዙሕ ትምህርትን ተኣምራትን ገይሩ፣ ሓይሊ ጥንቆላ ሰይሩ፣ ኩሎም ጠንቆልቲ ብዘሎ መጻሕፍቶም ኣምጺኦም ኣንዲዶም፣ ብዙሕ ትምህርትን ተኣምራትን ኣጋንንቲ ኣውፅኡ ይብለና መጽሓፍ ቅዱስ። እቲ ሓሳበይ ኣብ ሓደ ነገር እዩ ኣሕዋተይ። ናይዚ ኩሉ ሚስጥር ኣበይ ኣሎ እየ ክብል ደልየ። የሱስ ክርስቶስ እንታይ ኮይኑ እዩ እዚ ኩሉ ትምህርትን ተኣምራትን ገይሩ? ጳውሎስ ከ፣ ጴጥሮስ ከ፣ ኩሎም ሃዋርያት። ኣባና ሎሚ ዘየለ ኣየናይ እዩ ከርእየኩም እሞ እስኪ ነፍሲ ወከፍና እግዚኣብሔር ክርድኣና። የሱስ ክርስቶስ ሓደ ፍሉይ ባህሪ ነይርዎ። ይጽሊ ነይሩ። ህዝቢ ኣምላኽ ከዘክረኩም ዝፈቱ ከይንጋገ፣ የሱስ ክርስቶስ ኣብ ምድሪ ከሎ ሰማያዊ ኣምላኽ ስለ ዝኾነ ኣይኮነን ሰብ ፈዊሱ። ኣምላኽ ስለ ዝኾነ ኣይኮነን ኣጋንንቲ ኣውፅኡ። የሱስ ክርስቶስ ኣምላኽነቱ ዝተጠቀመሉ ሓጢኣት ክሓድግ ከሎ ጥራይ። እቲ ካልእ ብምሉኡ ኣምላኽነቱ ተጠቂሙ ኣይኮነን። ኣምላኽነቱ ዝጥቀም ጸሎት ኣየድልዮን እዩ። የሱስ ክርስቶስ ፍሉይ ናይ ጸሎት ሰብ ነይሩ። ንሱ ሰብን ኣምላኽን ስለ ዝኾነ፣ ኣብዚ ምድሪ ድማ ከም ሰብ ይመላለስ ስለ ዝነበረ፣ የሱስ ክርስቶስ ጸሎት ይፈልጥ ነይሩ። ክጥመቕ ከሎ ብለና ቃል ኣምላኽ ሉቃስ 3:21፣ ሓደ ክልተ ጥቕሲ ከንብበልኩም እየ። ኮነ ድማ እቲ ህዝቢ ኩሉ ምስ ተጠምቀ፣ የሱስ እውን ተጠሚቑ ክጽሊ ከሎ፣ ክጽሊ ከሎ። መብዛሕትኡ ሰብ ጸሎት ትበሃል ነገር ትከብድ ማለት እያ። እታ ናይ ጸሎት ግዜ ኢንፋክት መብዛሕትኡ እዋን ስግር ኢልካ ኢኻ ትመጻ። ኣይኮነን ድዩ? ምኽንያቱ ሰይጣን እንድሕር ጸሊኻ ከም ዘይትከኣል ይፈልጥ እዩ። እንድሕር ተንበርኪኽካ ክኽእለካ ከም ዘይክእል ይፈልጥ እዩ። እንድሕር ጸሊኻ ኣብ ልዕሌኻ መንፈስ ቅዱስ ከም ዝመጽእ ይፈልጥ እዩ። እንድሕር ተንበርኪኽካ ኣብ ልዕሌኻ ናይ እግዚኣብሔር ቅብኣት ከም ዝመጽእ ይፈልጥ እዩ ኣሕዋተይ። ጸሎት ክበሃል ከሎ ምስ ኣምላኽ ምዝራብ ማለት፣ የሱስ ክርስቶስ ምጽላይ ኣድልይዎ። የሱስ ክርስቶስ ተንበርኪኹ ጸልዩ። ንሱ ኣምላኽ ክነሱ ክርስትያን ማለት ሰዓቢ ክርስቶስ ማለት እዩ። ክርስቶስ ድማ ምጽላይ እዩ ነይሩ ህይወቱ። ተጠሚቑ ምስ ወድአ እናጸለየ ከሎ እዩ መንፈስ ቅዱስ ወሪድዎ። ሎሚ ክንጽሊ ከለና መንፈስ ቅዱስ ኣብ ልዕሌና ይወርድ፣ ሓይሊ ኣምላኽ ኣብ ልዕሌና ይወርድ። ኣብ ጸሎት ግዜ፣ ኣብ ጸሎት ክኸውን ከሎ ዝጽልዩ ህዝቢ መንፈስ ቅዱስ ኣብ ልዕሊኦም ብሓይሊ ይመጽእ። ምጽላይ ክንመሃር ኣለና። ኣብ መንጎናን ኣብ መንጎ የሱስን ዘሎ ፍልልይ ንሕና ኣይንጽልን ኢና፣ ንሱ ይጽሊ እዩ። ሰባት ናታቶም ጥበብ ሎሚ ርኢኹም፣ ሰይጣን ካብ ናብ ጸሎት ገጽና ክንከይድ፣ ጥበብ ናህና ክንጥቀም፣ ካልእ ነገር ከነውሪ፣ ብዙሕ ዘረባ ክንዛረብ፣ ሓይልና ክንውድእ፣ ክንሓሚ፣ ሰባት ሽዑ ብገለ ተዘይኮይኑ ኣብ ጸሎት ገጽና ከይንኸይድ ይከላኸለና ኣሎ። እንተ ንጽሊ ሕልፍ ተንብል፣ ብግልና ኮነ ከም ማሕበር፣ ናይ ህይወትና ሽግር፣ ናይ መገድና ሽግር ሰብ ኣይኮነን። ሰይጣን ዝበሃል ጸላኢ የብልናን ኣሕዋተይ። ናተይ ናትኩም ጸላኢ፣ ዘለኣለማዊ ጸላኢ፣ ናይ እግዚኣብሔር ጸላኢ ሰይጣን ይበሃል። ንሱ ድማ ንሰብ ኣይፈርህን እዩ፣ ምሁር ኣይፈርህ፣ ሃብታም ኣይፈርህ፣ ሓደ ነገር ይፈርህ፣ ንሱ ጸሎት ይፈርህ፣ ስም የሱስ ይፈርህ፣ ዝተቐብአ ሰብ ይፈርህ፣ ቃል ኣምላኽ ዘንብብ ሰብ ይፈርህ፣ ናይ እግዚኣብሔር ፍርሃት ዘለዎ ሰብ ይፈርህ። መጽሓፍ ቅዱስ ሉቃስ 5:16፣ ንሱ ግና ናብ በረኻ ኣግለሰ፣ እናግለሰ ይጽሊ ነበረ። ኩሉ መዓልቲ ይጽሊ፣ ጸሎት ናብሩ እዩ። ኩሉ መዓልቲ እናግለሰ ይጽሊ። ዝገርመኩም እቲ መጽሓፍ ቅዱስና ሓቂ እዩ። ክጻሕፍ ከሎ ድማ ገርመኩም ብዕላማ እዮም ጽሒፎሞ። እናግለሰ ይጽሊ። ዝገርመኩም ናይ ጉባኤ ጸሎት ኣብ ግሉ ክጽሊ ዝኽእል ሰብ ኣብ ጉባኤ ብጣዕሚ ይቐልል። ብግልኻ ይኸቢድ ኣይኮነን ድዩ? ብግሉ ዝጽሊ ሰብ ኣብ ጉባኤ መጺኡ ስቕ ኢሉ ምንም 5 ደቂቃ ይወስደሉ እቱ ክብልን ክጽልን ሓንቲ ዓይነት እዩ። እምበኣር ኣሕዋተይ፣ የሱስ ክርስቶስ ምጽላይ እንተልይዎ ንዓና ክንጽሊ ኣለና። ከይጸለና ናይ ጸሎት ህይወት ዘይብልና ከሎ፣ መብዛሕትኡ እዋን ጸሎትና እታ ናይ ቃል ኣምላኽ ጸሎት ኣብዚኣ ትጽለ ወይ ድማ ሓጻር ጸሎት እንድሕር ኮይና ኣሕዋተይ፣ ጸሎት ናይ ግልና ክንመሃር ኣለና። ካብ ዝተፈላለየ ናይ ገዛእ ርእስና ነገራት እናፈጠርና በዝን በትን እናተሓላለኽና ዝተፈላለየ ነገር፣ ውይ ኣምላክ ካብኡ ክረድኣና ኣለዎ ኣሕዋተይ። እቲ ዝገርም ድማ እናግለሰ ይጽሊ ነበረ ምስ በለ፣ ኮነ ድማ ሓደ መዓልቲ ንሱ ክምህር ከሎ ካብ ኩሉ ዓድታት ገሊላን ይሁዳን የሩሳሌምን ዝመጹ ፈሪሳውያን መምህራን ሕግን ተቐሚጦም ነበሩ። ትሪእዎ ኣለኹም፣ ናይ ጸሎት ህይወት ስለ ዝነበረ ኩሉ መዓልቲ ብድሕሪኡ እንታይ ኢኹም ትርእዩ መስለኩም? ሓይሊ እግዚኣብሔር ንምሕዋይ ምስኡ ነበረ ብለና። ኣብ እግዚኣብሔር ጸጊዑ ዝጽሊ ሰብ፣ ምስ እግዚኣብሔር ጥብቕ ዝበለ ናይ ጸሎት ህይወት ዘለዎ ሰብ፣ ናይ እግዚኣብሔር ቅብኣት መንፈስ ቅዱስ ኣብኡ ኣብ ልዕሊኡ ይመጽእ። ኢንፋክት ሓንሳብ ሓንሳብ ንሱ ዋላ ዘይተረድኦ ኣብ ገዛኻ ጋሻ ኮይኑ ክመጽእ ከሎሲ ገዛኻ ሰላም፣ ህድኣት፣ ሓጎስ። ምኽንያቱ ኣብ ልዕሊኡ ኮይኑ ኣብቲ ቅብኣት ምስኡ ዝመጽእ መንፈስ ቅዱስ ኣሎ ኣሕዋተይ። ዝጽሊ ሰብ ይምጻእ ናብ ገዛና ኣሕዋተይ። ንሕና ኸዓ ንጽሊ እሞ ንኹን ኣሕዋትና ንኺድ። ዝጽሊ ሰብ ግዜ ምስ እግዚኣብሔር ዝወስድ፣ ብግሉ ንኣምላኽ ዝዛረቦ እሞ ንሱ ድማ ድምልሰሉ። ሕጂ ምጽላይ ክብለኩም ከለኹ ኸዓ ጽንሕ ኢለ ብዛዕባ ምጽላይ ጽቡቕ ገይረ ክዛረብ እየ። የሱስ ክርስቶስ ግን ምስኡ ናይ ምሕዋይ ሓይሊ ዝኸይድ ነበረ ኣምላኽ ስለ ዝኾነ ኣይኮነን። ንሱ ሰብ እዩ ነይሩ። ብኹሉ ንብረቱ ሰብ እዩ ኮይኑ። ነገር ግን ይጽሊ። መጽሓፍ ቅዱስ ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ኸረን ደየበ። ኩሉ መዓልቲ ናብ ብሕት ዝበለ ኸረን ደየበ። ምስ መሰየ ኸዓ ኣብኡ በይኑ ነበረ። ዝገርመኩም ይጽሊ፣ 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 ይጽሊ ናይ ጸሎት። ደሓር ባሕሪ ባሕሪ፣ ምኽንያቱ ናይ ጸሎት ህይወት ኣለዎ። ባሕሪ ባሕሪ ምትሃት መሲልዎም ለና ቃል ኣምላኽ። ክጭርሑ በዓል ጴጥሮስ ምስ ረኣይዎ ከማን ስም የሱስ ክጽውዑ ይከኣሉን። እቲ ቃል ኣምላኽ ክጭርሑ ዝብል ዘሎ እኮ ኡይ ኢሎም ማለት እኮ እዩ። ኡይ ገለ ፈሪሆም ማለት እዩ። ደሓር ጎይታ ኣጆኹም ኣነ ኢልዎም ኣለና። የሱስ ጎይታ እዩ። ደሓር ናብታ ጃልባ ድማ ኣእተውዎ ብለና። ኣብታ ሓደ ክፍሊ ናብ ጃልባ ምስ ኣእተውዎ እታ ጃልባ ድማ እንታይ ኮነት ብለና? እንታይ ኮነት? ሃደት። ዝጽሊ ሰብ ገርመኩም ኣምላኽነቱ ረስዕዎ ሓንሳብ ኣሕዋተይ። ኣምላኽነቱ ኣብ ሰማያት ገዲፍዎ ንሱ ማዕረ ምስ ኣምላኽ ክነሱ ብኹሉ ንብረቱ እንታይ ኮነ እዩ ዝብለና? ሰብ ኮነ። እቲ ሰብ የሱስ ኢላ እታ ጃልባ ኣትዩ ምስ ኣተወ ጸጥ ኢላ። ብዘሎ እቶም ህዝቢ ድማ እንታይ ኢሎም ይብለና? እዚስ ወዲ ኣምላኽ ክኾን ኣለዎ እምበር ኢሎም። እዚ ኣብ የሱስ ክርስቶስ ዝነበረ ስልጣን ልዕሊ እዩ። ባዕሉ እንታይ ኢሉ መስለኩም? ካብዚ ኣነ ዝገብሮ ዘለኹ ካብኡ ዝዓቢ ክትገብሩ ኢኹም ኢሉ። ኣሕዋተይ፣ ክንጽሊ እንድሕር ጀሚርና፣ ኣብ ማሕበር ኣምላኽ ጸሎት ክዳኸም ከሎ ክንዳኸም ጀሚርና፣ ሪል ዝኾነ ድኻም ኣሎ፣ ሓደጋ ኣለና ማለት እዩ። ቀይሕ ዝኾነ ኢመርጀንሲ እዩ ዘሎ። ጸሎት እንድሕር ደኺሙ ቀይሕ ዝኾነ፣ ምኽንያቱ ዝገርመኩም ኣብዚ በጺሕና ዘለና ሰባት ስለ ዝተንበርከኹ፣ ስለ ዝጸለዩ፣ ስለ ዘማለዱ እዮም። ሕጂ ክደኽሙ እንድሕር ጀሚሮም፣ ጸሎት ክውሕድ እንድሕር ጀሚሩ፣ ኢፌክቱ ክንርኢ ኢና። ክገርመኩም ክንፈርህ ክንጅምር ኣለና። እዚ ዝዓዪ ሓይሊ ጸሎት እዩ ኣብ ማእኸልና ዓዪ ኣሕዋተይ። ሰባት ዝወለደ፣ ሰባት ዘዕበየ፣ ገና እውን ዘዕቢ፣ ንኣገልግሎት እውን ዝጽውዕ ሓይሊ ጸሎት እዩ። እዚ ነፍሲ ወከፍና ብዛዕባ ጸሎት ብርእስና እቲ ኣብ የሱስ ክርስቶስ ዝነበረ ጸጋ ሎሚ ልዕሊኡ ኮይኑ የሱስ ኣብ የማን ኣምላኽ ስለ ዝተቐመጠ ሎሚ ህያው እዩ። ጃልባና ትናወጽ ተላ ኮይና ምትሃት መሲልና ንጭርሕ ተለና ኮይና ጸሎት ስለ ዝወሓደ እዩ። ጸሎት ውሒዱ ኣሎ። ቤተ ክርስቲያን ትጽሊ የላ፣ ብግልና ንጽሊ የለና። ጸሎት ክበሃል ከሎ ይስገር ኣሎ። ኣሕዋተይ፣ ናይ ጥበብ ነገራት ብዙሕ ነገር ኣሎ። ሙዚቃ ዲን ዲን ጥዑም እዩ፣ ንክብሪ ኣምላኽ የሱስ ጎይታ እዩ። ብመንፈስ እንተኾነ እዩ። ጸሎት፣ ሓይሊ ጸሎት ብድሕሪኡ እንተሃለወ እዩ። ዝንብርከኹ ዘማልዱ ተለዎ እዩ ኣሕዋተይ። ዲን ዲን ኮይንና ከይንተርፍ። ምኽንያቱ ንሱ ጥቕሚ ይብሉን። ምኽንያቱ ብድሕሪኡ ዝጽልዩ፣ ዝንብርከኹ፣ ዘማልዱ፣ ሓይሊ ጸሎት መንፈስ ቅዱስ ተዘይብሉ፣ ወላ 12 ባንዲ ከተምጽኦም ትኽእል ኢኻ፣ ኣብዚ ትርጉም የብሉን። እሱ ናይ ጥበብ ሰብ እዩ። ንሱ ናብ ኣምላኽ ገጹ ኣየብጽሓልናን እዩ። ናይ መንፈስ ቅዱስ ዝኾነ ወንጌል ብኡ ኣይስበኽን እዩ። ሎሚ ንዓና ዘድልየና ዘሎ ናይ መንፈስ ቅዱስ ዝኾነ፣ ህያው ዝኾነ፣ ሊቪንግ ዝኾነ ወንጌል። ወንጌል እዩ ወሊድና፣ ወንጌል ድማ እዩ ዘዕብየና፣ ወንጌል እዩ ገና ዘውፅኣና። እዛ ምድሪ ትርእይዋ ኣለኹም። ኣነ ንስኻትኩም ተላኢኽና ወንጌል ኢና መፂና። ነዛ ሃገር እዚኣ ተስፋ ንሕና ኢና። ንርእስና ምዃን ክንስእን፣ እዛ ሃገር እዚኣ ኣባዲማ ኣላ፣ ናይ ወንጌል ባድመ ኮይና ኣላ። ተስፋ ኢሉ እግዚኣብሔር ካብ ርሑቕ፣ ካብ በረኻ፣ ካብ ምድረ በዳ እናኣከበ፣ እናዓበየ፣ ትሬኒንግ እናሃበ፣ እናተዛረበ ናብዚ ኣኪቡ ኣምፂና። ንባዕልና ኮይና ነዚ ህዝቢ እዚ ፈውሲ ክንከውን ተልእኾ ኣለና ኣሕዋተይ። ከመይ ገይሩ ኣይትበሉ፣ መንፈስ ቅዱስ ንሱ ስልጡን ኣምላኽ እዩ። እንድሕር ደኣ ተወኪልናዮ ኣይፈልጥን እየ ከመይ ጌርና ከም ንገብሮ፣ ቋንቋ ኣይንኽእልን ኢና፣ ኣይተሓወስናዮም፣ ንሕና እዚ ንትን ኢና፣ መንፈስ ቅዱስ ግን ዓቢ እዩ። ፈውሲ ኢና ንሕና ኣሕዋተይ። እምበኣር ኣሕዋተይ፣ ጳውሎስ ተኣምራት ገይሩ ክንብል ከለና፣ ጳውሎስ ህይወቱ ብምሉእ ጸሎት እዩ። መልእኽታቱ ከተንብብዎ ከለኹም፣ ኣብ ሮሜ ክጅምር ከሎ እንታይ ኢሉ ምስለኩም? እምበኣር ኩልኻትኩም፣ ኩሉ ሳዕ ንዓኻትኩም፣ ስለኻትኩም እናጸለኹ ኣይፈልጦምን እኮ። ሮሜ ጽኒዕናያ እንዲና፣ ንሰብ ሮሜ ጳውሎስ ኣይፈልጦምን እዩ። ኩሉ ሳዕ ብዛዕባኻትኩም ብጸሎተይ እናዘከርኩኹም፣ ገለ ጸጋ እንተካፈልኩኹም ኢለ ኩሉ ሳዕ ኣብ ጸሎተይ ኣለኹም ኢሎም። ንዘይፈልጦም ወላ ክጽሊ፣ ምኽንያቱ ነዊሕ ግዜ ስለ ዝጽሊ፣ ስለ ዘይፈልጦም ይጽሊ። ደሓር ጸኒሑ ድማ ብዛዕባ እስራኤል ክዛረብ ከሎ ኸዓ ምእንቶኦም ኢሉ፣ ኣነ ክኹነን ወላ ኢሉ፣ ምእንቶኦም ንሳቶም ቅንኣት ኣለዎም ስሊኦም ኩሉ ሻዕ እየ ዝነቅሕ ኢሉ ስለ እስራኤል እውን ይጽሊ። ንሰብ ቆሮንቶስ ከዓ ክጅምረሎም ከሎ እንታይ ኢልዎም መስለኩም? ንስኻትኩም ብገለ እኳ ውህበታት ከይጎደልኩም ትኸዱ ስለኹም ኩሉ ሳዕ ንኣምላኽ ነመስግኖ ኣለና እናበለ ይዛረቦ መጀመርያ። ደሓር ቀጺሉ ድማ ምእንቲ ኩሉ ሰብ ኢሉ ንሕና ኣርኣያ ከም ኣገልገልቲ ኣምላኽ ኣርኣያ ብኩሉ ብስደት ብጋሮ ብምንቃሕ ብጸሎት ብጾም እናበለ ከመይ ክሳብ ክንድዚ ክገርመኩም ጳውሎስ እዚ ኩሉ ተኣምራት ዝገብሮ ዝነበረ ብዙሕ ጥቕስታት ተሪኢኹሞ እንዳሰገርና እንተኸይድና እውን ኣብ ገላትያ እውን ከምኡ ኢሎም ኣሎ ስሊኦም ክሳብ ክርስቶስ ኣባኻትኩም ዝሰኣል እጽዕረልኩም ኣለኹ። ሰብ ኤፌሶን ድማ እንታይ ኢልዎም? ንስኻትኩም ሓይሊ ጽውዑ ተስፋ ጽውዑ እንታይ ምዃኑ ክትፈልጡ ምእንቲ ይጽልየልኩም ኣለኹም ኢልዎም። ኩሉ መዓልቲ ኣብ ቅድሜኹም ምእንቲ ብሓይሊ ብውሽጢ ክትብርትዑ ኣብ ቅድሚ ኣቦ ብብርከይ ተንበርኪኸ ይጽሊ ኣለኹ። ብዘይ መጠን ምእንታኻትኩም ኩሉ ሳዕ እናጸለና። ክገርመኩም ስቕ ኢሉ ይኮነን ነይሩ፣ ይጽልዩ። ነዊሕ ግዜ እዮም ዝጽልዩ። ህይወቶም ጸሎት እዩ። ጸሎት ክበሃል ከሎ ከምዚ ናይ ሃይማኖት 5 ደቂቕ ንጽልዮ ማለት ኣይኮንኩን፣ ወይ ድማ 1 ደቂቕ ናይ መግቢ ጸሎት። ኩሉ እንትንኦም ናይ ጸሎት ህይወት ነይርዎም። ዝገርመኩም ሽግርና እምበኣር ሎሚ ገርመኩም ኣምላኽ ርሒቕ ይኮነ፣ ኣምላኽ ደኺሙ ይኮነ፣ ሽግርና ናይ ጸሎት ሕጽረት እዩ። ኣብ መንፈሳዊ ነገር ዝዓበየ ቫይታሚን ጸሎት ይበሃል። ትፈልጡ ኢኹም፣ ገለ ሕማማት ኣሎ። እንድሕር ደኣ ሓሚሙ ቆልዓ ማራስማስ ዝበሃል ወይ ገለ ዝተፈላለየ ሕማም ምሽ ኣሎ፣ ገለ ዓይነት ገይሩ ንቆልዑት ኣሸጋሪ ዝገብሮም፣ እቲ ሕጽረቱ ድማ ገለ ቫይታሚን እዮም ዝጽውዕዎ። ጸሎት እንድሕር ጎዲልካ ኣብ መንፈሳዊ ካብኡ ንላዕሊ ኣሕዋተይ። ጸሎት ዘይብሉ ህይወት፣ ጸሎት ዘይብሉ ናብራ፣ ጸሎት ዘይብሉ ኣገልግሎት፣ ጸሎት ዘይብሉ ማሕበር፣ ጸሎት ዘይብሉ ሃገር። ማሕበር ኣምላኽ ክጽሊ ኣለዎ፣ ግለሰባት ክጽሊ ኣለዎ። ስለ ህይወትኩም መጀመርያ፣ ዝገርመኩም፣ ስለ ህይወትና ኢና መጀመርያ ንጽሊ፣ ስለ ቤትና ንጽሊ፣ ስለ ህይወትና፣ ብድሕሪኡ ስለ ማሕበር፣ ስለ ሃገር እናበልና ንኸይድ። ጸሎት ግን ተኪናዮ፣ ኣብ ክንዲ ጸሎት ካልእ ሲስተም ኣለና። ኣብ ክንዲ ጸሎት ኣብ ርእስኻ፣ ኣብ ክንዲ ጸሎት ማለት ኣብ ኣምላኽ ምምርኳስ ማለት እዩ። ምጽላይ ማለት ተስፋይ እግዚኣብሔር እዩ። ብዘይ ብኡ ክሳገር ኣይክእልን እየ። እታ ጃልባ ንሱ እዩ ዋና። እታ ጃልባ እረ ንሱ ባዕሉ እዩ። ብዘይ ብኡ ክሰግር ኣይክእልን። ስለዚ ክጽሊ ኣለኒ። ኣሕዋተይ፣ ቅድሚ ናብ ካልእ ምኻደይ ንእሽተይ ነገር ክዛረብ ኣብዚኣ እሞ ንዓኣ ከብርሃ። ብዙሕ ግዜ ክርስትያናት ስልጣን ተዋሂቡና ንብል ኢና። ስልጣንና እውን ንፈልጥ ብዙሓት ኢና ብጸጋ ኣምላኽ። ስልጣን ከም ተዋህበና ይርድኣና እሞ፣ ኣነ እኮ ናይ ጎይታ እየ፣ ኣነ እኮ ኣምባሳደር እየ ንብል እሞ፣ ደሓር ድማ እቲ ሓይሊ ኣምላኽ ኣብ ህይወትና ክሓጽር ከሎ ንምንታይ ምዃኑ ኣይርድኣናን። ስልጣን ተዋሂቡኒ ንብል፣ እቲ ሓይሊ ግን ይውሕደና። መጽሓፍ ቅዱስ ዝገርመኩም ንሓይልን ንስልጣንን ከም ሓንቲ ሳንቲም ክልተ ገጽ ገይሩ እዩ ዝረኣየን። ስልጣን ኣውቶማቲካሊ እትቕበሎ እዩ። ሓሲብኩም ዶ ትፈልጡ? ኣነ ተዝኸውን ናይ ኣሜሪካ ፕሬዚደንትስ ከምዚ ምገበርኩ፣ ኣነ ተዝኸውን ናይ ክትብል ትኽእል ኢኻ። ክእለት እውን ክህልወካ ክእል እዩ፣ ሓቂ ክኸውን ይኽእል እዩ። ስልጣን ግን የብልካን፣ ሓይሊ ግን የብልካን። ወይ ድማ ስልጣኑ ተዝወሃበካ እቲ ሓይሊ ግን የብልካን፣ ወይ ድማ ስልጣን የብልካን፣ ክእለት ክህልወካ ክእል እዩ። ነገር ግን ተመኒኻዮ፣ ተመኒኻዮ፣ እቲ ስልጣን ተዘይብልካ ኮይኑ ሓንቲ ክትገብር ኣይትኽእልን ኢኻ፣ ኣይኮነን ድዩ? ወይ ድማ ስልጣን ሃሊካ ሓይሊ ተዘይብልካ ከዓ እንታይ ክትገብር ኣይትኽእልን፣ ከተፈጽም ኣይትኽእልን። እምበኣር ወንጌል የሱስ ክርስቶስ እቲ በዓል ስልጣን፣ ስልጣኑ ኣብ መስቀል ምስ ሰዓረ፣ ዳግም ምስ ተወለድና ኣውቶማቲካሊ ናቱ ስልጣን ኣብ ልዕሌና እዩ ዝመጽእ። ንዓና ዝተርፈና ሽዑ ግን ሓይሊ ዝበሃል እዩ። ስልጣን በይኑ ከግዝኣካ ኣይክእልን እዩ። ምሳሌ ክህበኩም እየ። ሓደ ፖሊስ ናይ ሲቪል ማኪና፣ ሲቪል ክዳን ተኸዲኑ ኣብ መገዲ ለይቲ ሰዓት 2 ኢዱ ኣመልኪቱ ደው ተዘብለካ እንታይ ምገበርካዮ? እዋ፣ ምርጋጽ ጥራይ ዲኸ? ትውስኸላ ንእሽተይ እምበር ኣይኮነን ድዩ? ንምንታይ መስለኩም? ሲቪል ክዳን ተኸዲኑ ዘሎ ስልጣኑ ተሓቢኡ እዩ ዘሎ። ሓደ ፖሊስ ናይ ፖሊስ ክዳን ተኸዲኑ ናይ ፖሊስ ማኪና ሒዙ ደው ተቢልካ ከምዚኣ ኢሉ፣ ዓባይ ማኪና እውን ትኹን ሳይዛ ብዘየገድስ ተኣዚዝካ ኢኻ ደው ትብል። ኣብታ ዝበለካ ቦታ ኣብኣ ደው ተብላ። እንተዘይኮነኸ ሓይሊ ኣለዎ። እንታይ ሓይሊ ኣለዎ መስለኩም? ናይ ሙሉእ ሃገር ምሳሌ ዘይህበኩም ባዕለይ። ሓደ መዓልቲ ናይ ፖሊስ ማኪና ኣብ ድሕረይ መፅያ እና ሳይረን ገይሮምለይ። ኣነ ኸዓ ንዓይ ኣይኮኑን ክሓልፉ ደልዮም እዮም ኢለ ቁሩብ እታ መገዲ ዝነበርኩዋ ጸባብ ስለ ዝኾነት ከውፅኦም ኢለ ካብቲ መገዲ ሲ ረሓቐልና እዮም ዝብሉ ዘለዉ ኢለት ንእሽተይ ወሲኸላ ማለት እዩ። ንሳቶም ድማ ይሃድም ኣሎ ኢሎም ክስዕቡኒ ጀሚሮም። ኣነ ኸዓ ንኽሓልፎም ምእንቲ ሲ ቁሩብ ርሕቕ ኢለት ክወፃሎም ኢለ እየ። ትፈልጡ ዲኹም? ኣብ ውሽጢ ሓደ ደቂቕ ዘይከውን ብቕድመይ ሰለስተ ናይ ፖሊስ መኪና መፂናኒ። ሰለስቲኤን ዓፂናኒ። ምኽንያቱ ሓይሊ ኣለዎም። ዋ፣ ንዓይ ድዩ ኢለ ሽዑ ደው ምስ በልኩ ኣብዚ ብኩሉ ዜሮም ካብ ዘለኻዮ ውረድ ኢሎም ኢለ። ትፈልጡ ዲኹም? እንድሕር ደኣ ሓይሊ ኣለዎ ኮይኑ ብዘለዎ ሰራዊት ናይ ዓዲ ተዝኣቢ ነይረ ካልእ ሰራዊት እውን ምወሰኹ። ስልጣን ጥራይ ኣይኮነን ዘለዎም፣ ሓይሊ እውን ኣለዎም። ነቲ ስልጣኖም ከተግብሩሉ ዝኽእሉ ሓይሊ ኣለዎም። ቤተ ክርስቲያን ድማ ስልጣን ኣለዋ። ነቲ ስልጣና እተተግብረሉ ሓይሊ ኣበይ ከም ዘሎ ክነግረኩም እየ። ሓደ መዓልቲ የሱስ ክርስቶስ ከምዚ ኢልዎም ንሃዋርያት ኣብ ሉቃስ 9 ምዕራፍ ከምዚ ኢልዎም፣ ኩሉ ስልጣንን ሓይልን ሂቡ ልኢኽዎም፣ ኣጋንንቲ ኣውፅኡ ፈውሱ ኢልዎም። ደሓር ክፍውሱ ምስ ወዓሉ ሓደ ክፉእ ጋኔን ግን ምውፃእ ኣብይዎም። ደሓር ሰብኣይ መፂኡ ትኽእል እንተኾይንካ እስኻ ኣውፃለይ እምበር ደቂ መዛሙርትኻስ ምውፃእ ኣብዮሞ ኢልዎም። ደሓር የሱስ እንታይ ኢልዎም? ናባይ ኣምፅእዎ ኢልዎም። ነቲ ጋኔን ኣውፅእዎ። ደሓር መፂኦም እንታይ ኢሎሞ? ኣንታ ጎይታ ንሕና ዳ እንታይ ኮይንና ከነውፅኦ ዘይከኣልና ኢሎሞ። እዚ ከምዚ ዓሌት ኢልዎም ብዘይ ጾምን ጸሎትን ኣይወፅን ኢልዎም። ዝገርመኩም እንታይ ከድሊ ነይሩ? ምጻምን ምጽላይን ትሪእዎ ኣለኹም፣ ነቲ ናይ እግዚኣብሔር ሓይሊ ኣብ ውሽጥና ዘሎ ንዕኡ ሪሊዝ ክኸውን ምእንቲ እግዚኣብሔር ኣውቶማቲካሊ መንፈሱ እውን፣ መንፈስ ቅዱስ ኣብ ውሽጥና ስለ ዘሎ እቲ ሓይሊ ኣምላኽ እውን ኣብ ውሽጥና ኣሎ። ንሱ ክወፅእ ምእንቲ ግን፣ ሴሩ ከይወፅእ ምእንቲ፣ ሪሊዝ ከይከውን ምእንቲ ዝኽልክሎ ነገር ኣሎ። ናይ ገዛእ ርእስና መዓት ነገር ኣሎ። ምናልባት ንሕና ሪኤኩም ኣሎ ኮይኑ ዮና ሓዊ ኣብዚኣ ጽንሕ ኢለ ከሪኤኩም እየ። ሰብ ባህሪኡ እንተሪኢኹሞ ኣብ ውሽጥና መንፈስና ወይ ከዓ ልብና እንብሎ መንፈስ ቅዱስ ኣሎ ኣብኡ፣ ድሕሪኡ ነፍስና ኣሎ፣ ድሕሪኡ ስጋና ኣሎ። ናይ እግዚኣብሔር መንፈስ ኣብቲ ውሽጥና ዘሎ ሓይሊ ከይወፅእ ምእንቲ ፍትወት ስጋ፣ ፍትወት የዒንቲ፣ ንብሪት ትዕቢት፣ እታ ዝኣመሰለ ብምሉእ ከም ሸል ኮይኑ ንናይ እግዚኣብሔር መንፈስ ይዓጽዎ። ሕጂ እንጽውምን እንጸልን ንሱ ክስበር እሞ ናይ እግዚኣብሔር መንፈስ ሪሊዝ ክኸውን ምእንቲ እዩ። የሱስ ክርስቶስ ኩሉ መዓልቲ ይጽልን ይጸውምን ስለ ዝነበረ መንፈስ ቅዱስ ኣብኡ ፍሪ ነይሩ። ድላይ ዝልቀቕ። ክትጸውምን ክትጽልን ከለኻ ኩሉ መዓልቲ መንፈስ ቅዱስ ኣብ ህይወትካ ብዙሕ ግዜ ኣይወስደልካን እዩ። ኣጋጢምኩም ዘሎ ሓንሳብ ሓንሳብ ሙሉእ መዓልቲ ክትጽሊ ኣለካ። ንሓደ ክንዲ ጣንጡ ዝኸውን ጋኒን ከተውፅእ ሰለስተ መዓልቲ ትጽሊ ብልሳን ነው። ምኽንያቱ ናይ እግዚኣብሔር መንፈስ ኣብ ህይወትካ ከልኪልዎ ዘሎ ሓደ ስጋኻ ድዩ፣ ፍትወት ስጋ ድዩ፣ ንብረት ትዕቢት ድዩ፣ ፍትወት የዒንቲ ድዩ፣ ዝተፈላለየ ነገር። ቅድም ናይ ስጋ ኣሎ፣ ዳሕሪ እውን ናይ ኣእምሮ ኣሎ። ኣእምሮኻ እውን ይርብሸካ፣ ኣእምሮኻ እውን የናውፀካ፣ መዓት ሓሳብ ይመፅእ፣ በዚ በዚ ይኸውን። ንዕኡ ክሳብ ትስዕር መንፈስ ቅዱስ ሪሊዝ ንክኸውን ግዜ ይወስደሉ። እምበኣር ኣነ ንስኻትኩምን ግዜ ክንወስድ ኣለና ምስ ጎይታ ማለት እዩ። ጎይታ ከምዚ ኢሎም ደቂ መዛሙርቱ፣ እምበኣር ወንጌል ክንሰብኽ ምስ በልዎ ጽንሑ ትብል ቃል፣ እታ እንግሊዝኛ እያ ደስ ትብለኒ። ተስፋ ኣቦ ተጸበዩ ዝብል ዘሎ ቃል ወይት ዝብል ቃል እዩ። ወይት ማለት እንታይ ማለት እዩ? ምጽባይ፣ ኣብ ቅድሚ ኣምላኽ ንእግዚኣብሔር ትጽበዮ። ምጽባይ ማለት 5 ደቂቕ ምጽባይ ማለት ኣይኮነን። 2 ደቂቕ ማለት ኣይኮነን። ንእግዚኣብሔር ትጽበዮ። ንየሱስ ክርስቶስ ደቂ መዛሙርቱ ተጸበዩ ምስ በሎም ንነዊሕ መዓልታት እዮም ክጽበይዎ ጀሚሮም፣ ይጽበይዎ። ኣብ መንጎ ምጽላይ ውድእ ውድእ ኣቢልካ ኣብ መንጎ ኣብ ቅድሚ ኣምላኽ ንቓል ኣምላኽ እናስተንተንካ፣ ንቓል ኣምላኽ እናንበብካ፣ ንቓል ኣምላኽ እናኳተማታዕኻ፣ ብቓል ኣምላኽ እናሓሰብካ፣ ሓንሳብ እውን ብመንፈስ እናጸለኻ፣ ሓንሳብ እውን ብኣእምሮ እናጸለኻ፣ ሓንሳብ እውን እናተንበርከኽካ፣ ሓንሳብ እውን እናማለድካ ንእግዚኣብሔር ክትጽሊ ከለኻ ናይ እግዚኣብሔር መንፈስ ኣብ ህይወትካ እቲ ኣብ ውሽጥኻ ዘሎ ሓይሊ ኣምላኽ እናተለቀ፣ እናተለቀ፣ እናተለቀ ይመጽእ። ምጽባይ ማለት ኣሕዋተይ 5 ደቂቕ ጸሊኻ ጸሎት ክበሃል ከሎ ንጉህ ክትስእ ከለኹ ጎይታ ምሳይ ወዓል ንሱ ማለት ናይ ኮነን ኣሕዋተይ። ኣምላኽ ኣብ ህይወትካ ክዓይ ኣብ ውሽጥኻ ዘሎ ናይ እግዚኣብሔር ቅልጽም እቲ ማንም ዘይሕዞ መንፈስ ቅዱስ ብዕቤቱ ብስልጣኑ ሙሉእ ስልጣኑ ኣብ ውሽጢ ስልጣን ኣለካ፣ ሓይሊ እውን ኣብ ውሽጥኻ ኣሎ። ከልኪልዎ ዘሎ ግን ሸል ኮይኑ ሒዝዎ ዘሎ ቅድም ስጋ ኣሎ። ከም ዝበልኩኹም ፍትወት ስጋ፣ ንብረት ትዕቢት፣ ፍትወት የዒንቲ፣ ሰይጣን ሙሉእ መዓልቲ ከምኡ እንዳገበረ ንመንፈስ ቅዱስ እዩ ኮንቴይን ዝገብሮ። መንፈስ ቅዱስ ከይዓይ ምእንቲ ሕጂ ኣነ ንስኹም ዝመስለና ካልእ ኣምላኽ ንዓና ቀኒእልና ኣይኮነን፣ እግዚኣብሔር ዝባረኽ ኣምላኽ እዩ። ነገር ግን ንብረት የዒንቲ፣ ንብረት ትዕቢት፣ ፍትወት የዒንቲ፣ ፍትወት ስጋ፣ ዝተፈላለየ ሓጢኣት፣ ዝተፈላለየ ኣብ ስጋና ኮይኑ እንቃወሞ ንምንታይ ይመስለኩም? ነቲ ኣብ ውሽጥና ዘሎ ክቡር መንፈስ ንዕኡ ኣብ ህይወትና ከይዓይ ምእንቲ ኮንቴይን ገይሩ ከይሕዞ ሸል ኮይኑ ምእንቲ ሪሊዝ ክኸውን እሞ ጸላእትና ክቕጥቅጦም እንዛረቦ ቃል ከምቲ ቃል ኣምላኽ የሱስ ክርስቶስ ውፃእ ክብሎ ከሎ ነቲ ጋኔን እንታይ ገብር ነበረ ብለና? ይወፅእ። ምኽንያቱ መንፈስ ቅዱስ ፍሪ ዝኾነ መንፈስ፣ ነፃ ዝኾነ ህይወት የሱስ ክርስቶስ ብዘይ ሓጢኣት እዩ። ሓጢኣት ዝበሃል ፍትወት የዒንቲ ሒዞ፣ ነብሪ ትዕቤት ሒዞ፣ እዚ ናይ ስጋ ሒዞ ስለ ዝኾነ መንፈስ ቅዱስ ኣብ ልዕሊኡ ክዓይ ነፃ። እንደገና እውን ኩሉ መዓልቲ ዝጽሊ፣ ሓሳብ ኣምላኽ ዝፈልጥ፣ ምኽሪ ኣምላኽ ዝርዳእ፣ ፍጹም ሓሳብ ኣምላኽ ተረዲኡ ሓንቲ ሰዓት እኳ ዘይቅልጥፍ ዘይድንጊ፣ ናይ ሰባት ገጽ ርእዩ ዘይፈርድ፣ ሰባት ምእንቲ ክንእድዎ ኢሉ ሓንቲ ነገር ዘይገብር፣ ውዳሴ ሰብ ዘይቅበል፣ እሱ ዘገልግሎ ካብ ኣቦ እዩ ተላኢኹ፣ ተሓታትነቱ ንኣቦ እዩ፣ ንኣቦ ኸዓ ይነብር ነይሩ ኣሕዋተይ። ስለዚ ቤተ ክርስቲያን ኮነ ብግልና ኮነ ኣሕዋተይ፣ ቅድም ብግልና ደሓር እውን ከም ማሕበር የዒንትና ናብ ኣምላኽ፣ ተሓታትነትና ንኣምላኽ፣ ኣከያይዳና ንኣምላኽ፣ መጽሓፍ ቅዱሳዊ ውሽጢ ብደገ ኮይኑ ትሪእዎ ኣለኹም፣ ኣብ ስጋና ኣብ ኣእምሮና እውን፣ ኣእምሮ ድማ የምጻልካ። ኣብ ኣእምሮና ኮይኑ እውን ዝተፈላለየ እናዋቅዐ ናይ ስጋና ኮነ ነገራት ዘምጽእ፣ ናይ ኣእምሮ ኮነ ናይ ሓሳብ። መንፈስ ቅዱስ እምበኣር ዝገርምኩም ኣብ ነፍሲ ወከፍና ማእለያ ዘይብሉ ሓይሊ ኣቐሚጡ ኣሎ። እዚ ሓይሊ እዚ ግን ሪሊዝ ምዃን ስኢኑ እዩ ኣብኡ ተታሒዙ ዘሎ፣ ምኽንያት ኮንቴይን ጌርናዮ። ምስ ኣምላኽ ግዜ የብልናን፣ ሓሳብ ኣምላኽ ክንፈልጥ ኣይንኽእልን ኢና። ኣምላኽ ዘይዛረብ ዶ መስለኩም? ሕጂ እግዚኣብሔር ይዛረብ ኣሎ ዶ ይዛረብ የለን? ይዛረብ ኣሎ። ንሕና ንሰምዕ የለናን። ሓንሳብ ሓንሳብ እኮ እንታይ ድዩ? ኣብ ጥቓኻ ኮይኑ ሰብሲ እግዚኣብሔር ከምዚ ይብል ኣሎ ምስ ይብለካ፣ ኣበይ ኣለኹ ኸዓ ትብል። ወይ ድማ እንታይ ትብል? ሓቁ ድዩ? ናይ ሓቂ ድዩ? ምኽንያቱ እስኻ ስለ ዘየለኻ ኩሉ ሰብ ዘየለ እዩ ዝመስለካ። ኣብ መንፈስ ክትህሉ ኣለካ ክትርድኦ። ኣምላኽ ግን ሕጂ እውን ይዛረብ ኣሎ፣ ሕጂ ክሓልፍ ኣሎ፣ ግን ክትሰምዖ ምእንቲ ሓደ ኣብነት ሂበኩም ኣለኹ። ሕጂ ኣብዚ ቅድሜና ክገርመኩም ስእሊ ኣሎ፣ ናይ ቴሌቪዥን BBC ዜና ይዛረቡ ኣለዉ። ኣበይ ኣለዉ? ቴሌቪዥን ኣምፁ። ኣላትና ቴሌቪዥን ተወሊዕኹማ ስሒባ ንዑ እያ ተርእየና። እቲ ስእሊ ኣብዚ ኣየር ዌቭ ዝብልዎ እዩ ዘሎ። ሕጂ ምእንቲ ክትሪኦ እንታይ የድልየካ? ቴሌቪዥን የድልየካ። ሬድዮ እውን መዓት ሬድዮ ኣሎ ብጥቓና ዝሓልፍ ገርመኩም። ንኽትሰምዖ ሬድዮ ክትውላዕ ኣለካ። መንፈስ ቅዱስ እውን ዝገርመኩም ብርቱዕ ስራሕ፣ ቢዚ መንፈስ ቅዱስ ኣዝዩ ይዓይ ይሰርሕ፣ ሓይሊ ጸልማት የድቅቕ፣ ንህዝቡ ይሕሉ፣ ንኣመንቲ ንቅዱሳኑ የኽብር፣ ንቅዱሳኑ የማኽር ኣሎ። ነገር ግን ህዝቡ ክሰምዖ ይግብኦ ኣሕዋተይ። ህዝቢ እዩ ክሰምዖ ዘይከኣለ ኣሕዋተይ። ንሕና ኢና ምስማዕ ስኢንናዮ እምበር እግዚኣብሔር ኣክቲቭ እዩ ዘሎ። ዋ፣ ንሕና ስለ ዘየለ፣ ሕጂ ንሕና እንታይ ኮይና ኣለና መስለኩም? ዕብስ ኢልና። ስጋ እንድያ ኮይና ኩላ። ሕጂ ዕብስ ኢልና ከምዚ ሓንቲ ይስምዓና እምበር ብመንፈስ እንድሕር ኮይና መንፈሳዊ ዒንትና ተኸፊቱ። እዚ ክብለኩም ጽናሕ ከዓ ካብ ርእስና ብምርኳስ ጥበብናና ታክቲካት ዋይ ህዝቢ ኣምላኽ ምስ ኣምላኽ እምበኣር ንኣምላኽ ምጽባይ ምጽላይ ዝበሃል ኣብ ቅድሚ እግዚኣብሔር ምጽናሕ ዝበሃል ኣብ ቅድሚ እግዚኣብሔር ኮፍ ኢልካ ምጽናሕ ዝበሃል ምጽባይ ማለት ጽሊ ኣቢልካ ግበረለይ ግበረለይ ገለ ዲኮነሲ ንእግዚኣብሔር ትጽበዮ። ኣንታ ጎይታ እንታይ ዕላማኻ? ኣብ ቅድሜኻ እንህ ኣለኹ። ጸሎትና ከም ትፈልጥዎ ናይ ዓያሹ ጸሎት ይንብርክኽ ኢልና ሓደ ወደይ ብየማነ ሓደ ከዓ ብጸጋም ግበሮም። እዛ ሓደ ወደይ ከዓ ከም ዝግበሮ እታ ሓፍቲ ሓንቲ ጓል እግዚኣብሔር ክርእየና ከሎ እንታይ እንዲ ዕሽው እዮም ዝብለና። ኣዲኡ ንበዓል ዮሃንስ ከምኡ ኢላቶ ትጽሊ እኳ ነይራ። የሱስ እኮ ጎይታ እዩ። ኣሜን። ኣብ ስልጣንካሲ ሓደ ብየማን ሓደ ብጸጋም። ጸሎትና እኮ ናና ከምኡ እዩ። ብርክኽ ክንብል ከለና እዋይ እንኳ እግዚኣብሔር ማይክሮፎን ገይሩ ተዘስማዕና ናይ ኩሎም ሰብ ከፍና ሕጂ እንተሓባእና። ምኽንያቱ ሓደ ብጸጋም ሓደ ብየማን። እግዚኣብሔር ግን ሓሳቡ ኣታ እግዚኣብሔር ስኻ ኸ እንታይ ትደሊ? እንታይ ሓሳብካ? እንታይ ትገብር ኣለኻ? እንታይ ክገብር ደልየኒ ኣለኻ? ትፈልጡ ዲኹም? ኣንተ ወይ ይርኢ ነይረ ኣብ ግብሪ ሃዋርያት ጳውሎስ ገና ምስ ደሓነስ ይጽሊ ኣሎ ኢልዎ። ኪድ እሞ ኢልዎ ንሃናንያ ይጽሊ ኣሎ። ገና ክጅምር ከሎ እዩ ጸሎት ነይሩ። ይጽሊ ኣሎ እሞ ኸድካ ርኸቦ ኢልዎ። ገና ከመጽእ ከሎ ጎይታ እንታይ ክገብር ትደልየኒ ኣለኻ? መብዛሕትኡ እዋን ንሕና ገርመኩም ብርክክ ክንብል ከለና ንህቦ ንእግዚኣብሔር እዚ ግበር፣ እዚ ከዓ ከምዚ ይኹን፣ እዚ ከዓ ከምዚ ይኹን፣ ኣሜን። እግዚኣብሔር እኮ ንጉስ እኮ ኣሕዋተይ። ንእግዚኣብሔር ክትመጽእ ከለኻ ጎይታ ንስኻ ጎይታ ኢኻ፣ ጽበየካ ኣለኹ። ኣምላኽ ብናህና ሰዓት ክመጽእ ንእግዚኣብሔር ዲማንድ ጌርና ሕጂ ትመጽእ። ንሱ እኮ ንጉስ ነገስታት እዩ። ንጽበዮ እምበር፣ ንጽበዮ እምበር። ርኢኹም ደለኹም እዞም ተመርዓኹም ምስ ተሓጸኻ ሓንሳብ ሓንሳብ ዘን ኣሓት ብሩኻት እንዴን? እዛ ናተይ ከዓ ብርኽቲ እያ ትፈልጥዋ ኢኹም። ክድንጉ መዓት እያ ነይራ። ክድንጊ ግን ኣይፍለጠካን እዩ። ናቱ ያው ወላ 2 ሰዓት ትጽበኖ፣ የለን፣ ሽግር የለን። ዝገርመኩም ኣብ ንጎይታ ኸ፣ ንጎይታ ምሕሰቡ ኣሕዋተይ። ንጎይታ ሲ ንእግዚኣብሔር ተጸበዩ ኢልዎም። ንጉስ ስለ ዝኾነ ኣንቲ ዝኸውን መዓስ እያ? መዓልቲ ንገረና። እንበልኩምን? እንታይ ኢልዎም እስከ? ድፍንቲ እያ፣ ተጸበዩ። ምጽባይ ማለት ኣብ እንግሊዝኛ "Wait on me" ዝብል ቃል እዩ። "Wait on me" ማለት ትጽበዮ ንእግዚኣብሔር፣ ክጽበይዎ ከለዉ ይጽልዩ። ጎይታ፣ ምክንያቱ ወንጌል ዝሃቦም ተልእኾ ዓብዪ እዩ። ዓለም ከድኩም ሙሉእ ስበኹ። እሞ ንሕና ጨዋታት፣ ሃይልና ህውደይ ንብል፣ እ? ጎረቤትና ዘይፈልጠና። ሕጂ ናይ ግድን ነታ ክገብሩ ነይርዎም። ዋ ተመጺኻ ንስኻ እምበር ኣይትከኣልን እያ። ንዓ መጻእ ጎይታ ከመይ ኢሉ፣ ደሓር ጎይታ ምስ መጸ እንታይ ክገብሩ ከም ዝግብኦም፣ ነታ ከተማ ከናውጻ ሰብ ኣኪቡ መን ኣምጺእዎ? እግዚኣብሔር። ንፋስ ልኢኹ ምንዋጽን ገለን ገይሩ ካብ ዘለውዎ ኩሎም መጺኦም ሽዑ ስኹራት ዲኹም ኢሎሞ። መንፈስ ቅዱስ ድማ ኣብ ልዕሊኦም ቃላት። ጴጥሮስ ክንድዚ ቃላት ተዛሪቡ ይፈልጥ ድዩ ኣሕዋተይ? ይፈልጦ ክንድኡ? መንፈስ ቅዱስ መጺኡ ምስ ኣፉ ኮይኑ ከምቲ ዝበሎም፣ ምስ ኣፉ ኮይኑ፣ "ኣቱም ቄናናት ጠዋያት ወለዶ ተመለሱ። ንሱ እሙን ክነሱ ብኣሕዛብ ኣሕሊፍኩም ሂብኩም ቀቲልኩሞ። ነገር ግን ንሱ ኣቦ ኢልዎም ንዑ ክርስቶስን ጎይታን ገይሩ ኣቐመጦ፣ ኣተንሶ። ነዚ ድማ ንሕና ምስክር ኢና።" ኣሕዋተይ፣ ሕጂ ኣብ ኣምላክ ክንጽበ ምስ ጀመርና፣ ሰባት የምጽ ዳሕራይ ከ ምስ ሰምዕዎ፣ "ኣቱም ኣሕዋትና እንታይ ንግበር?" በሉ። መን ከምኡ ቢልዎም? መንፈስ ቅዱስ። ኣብ ጴጥሮስ መን ሰሪሑ? መንፈስ ቅዱስ። ነቶም ህዝቦም ልቦም መን ወጊእዎም? ንሱ ንዓለም ብዛዕባ ሓጢኣታ ክረትዓ እዩ። ኣሕዋተይ፣ ማሕበር ኣምላክ ኮነ ብግልና ኮነ ሎሚ ካብ ርእስና ምምርኳስ ንሕደግ። ናህና ነገር ጥበባት፣ ታክቲካት ኣሎ። ክትደኽሙ ኢኹም። ክንደክም ኢና። ከድክመና ይገርምኩም፣ ፍረ ኣይከምጽእን እዩ። ኣብ እግዚኣብሔር ምጽጋዕ፣ ንጎይታ ምጽባይ፣ ንእግዚኣብሔር ኣብ ቅድሚኡ ንስኻ ንጉስ ነገስታት ኢኻ፣ ኣብ ቅድሜኻ ኣለኹ። ንስኻ እንታይ እዩ ፍቓድካ? ከም ፍቓድካ እምበር ከም ፍቓደይ ኣይኹን። እነሀ ኣለኹ ኣብ መገዲ፣ እጽበየካ ኣለኹ። ንስኻ ክሳብ ትመጸኒ ኣነ ኣለኹ። ከምቲ ዝበልኩኹም ዓንተ ወይ ሓቢሮም ክጽልዩ ከለዉ ከዓ ጎይታ መጺኡ። ደሓር ምስ ፈወሶም ድማ እንታይ ይብለና? ትብዓት ጴጥሮስን ዮሃንስን ምስ ረኣዩ ዘይተማህሩ ጭዋታት። ርኢ ተበልካዮም ሲ ብኣእምሮ ዳምፕ እዮም። ርኢ ተበልዎም ሲ ሓንቲ ይፈልጡ። ናይ ኣእምሮ ዝበሃል የለን። እቲ ትብዓቶም ተረኣይዎ፣ ትብዓት ዝሃበ መን እዩ? መንፈስ ቅዱስ። ናይ ኣእምሮ ክሓትዎም ከለዉ ሓንቲ ይፈልጡን እዮም። ናይ መንፈስ እዮም ዝፈልጡ እሶም። ንሶም ብመንፈስ ቅዱስ ዝዓጠቑ እምበር ብስጋ ኣይኮኑን። ኣብ ጸሎት እዩ እዚ ኸዓ ኣሕዋተይ። እምበኣር ኣሕዋተይ፣ ኣብ ውሽጥና ዘሎ ናይ እግዚኣብሔር መንፈስ ማእለያ የብሉን ሓይሉ። ንምፍዋስ ኮነ ትምህርትን ተኣምራትን ንምግባር፣ ወንጌል ንምስባኽ፣ ንትብዓት፣ ንሓይሊ፣ ብስልጣን ንምዝራብ፣ ነገስታት ንምግናሕ፣ ናይ ብሓቂ ዝኾነ ተመስከርኩልኩም ደስ ይብለኒ። ክጽሊ ከለኹ ሎም ንግሆ መንፈስ ቅዱስ ይዘክረኒ ነይሩ። ሓደ እዋን ኣብ ሓደ ቦታ ነይርና ሲ፣ ኣብ ሓደ ገጠር። እና ወንጌል ኣምጺኦም። እንታይ ኢሎም ነቶም ኣምሳይ ነበሩ? ኣገልግሎት ማለት እዩ። ኣምላካ ኣምላክ ተኾይኑ ሲ፣ ኣብዚ ዘለናዮ ማይ፣ ብዙሕ ማይ ክሃርም እሞ ማይ ከልክሎ ኢሎምኒ። ዋ፣ ደሊኹም? የሱስ ጎይታ እዩ። ኣለዉ ደቂ ኣሃዱ ኣለዉ። ደሓር እንታይ ኢለዮም? ኣነ ከይበልኩ ማይ ኣይሃርምን ኢለዮም። ሕጂ ሰበ ስልጣን እቶም ናይ መንግስቲ ከዓ ያው ሰሚዖሞ ከዓ እሶም ፈተና ንየሱስ ፈቲኖሞ ማለት እዩ። ማይ ትጸበኻ፣ ትጸበኻ ምድረ በዳ ክኸውን ጀሚሩ። ደሓር እቲ መራሒ ሓይሊ፣ ሕጂ መራሒ ክፍለ ሰራዊት ኮይኑ ኣሎ። እንታይ ኢልኒ መጺኡ? እዞም ህዝብስ ቀጺዕኻዮም፣ ይሓድግ ባሎምስ ግደፎም እባ ኢልኒ። የስ፣ የሱስ ጎይታ እዩ። ወሎማዓንቲ ማይ ይምጻእ፣ ማይ ሎማዓንቲ ክሃርም ኢሉ። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ኣባና ዘሎ ማእለያ ዘይብሉ ስልጣን፣ ምስ እግዚኣብሔር እንድሕር ጸጊዕና እሞ ገጽ ኣምላኽ ምስ ንደሊ፣ ንእግዚኣብሔር ምስ ንጸባበዮ፣ ኣሽንኳይ ንኣውራጃ፣ ኣሽንኳይ ንሃገር፣ ንዓለም ክገላብጥ ዝኽእል ሓይሊ ኣሎ ኣብ ውሽጥና። ኣብ ውሽጥና ዘሎ ሓይሊ፣ ኢንፋክት ደስ ትብለኒ ቃል ብዛዕባ ጳውሎስን ምስኡ ዝነበረ ሲላስን፣ እዞም ክልተ ሰባት ኢሎሞ ንዓለም ብምሉኡ እንታይ ገይሮሞ ኢሎሞ? ዝገላበጡ። ኣብቲ እንግሊዝኛ ን the whole world upside down ዝገበሩ ክልተ እኮ እዮም። ብረት ነይርዎም ድዩ? ኒኩሌር ነይርዎም? ካላሽን ነይርዎም? ኣይነበሮምን። ቡምባ ነይርዎም ድዩ? ካብ ቡምባ ዝብርትዕ። ኢንፋክት ዝገርመኩም ሓይሊ ኣምላኽ ኣብ ውሽጥና፣ ጳውሎስ ክጽሊ ከሎ ንሰብ ኤፌሶን እንታይ ኢልዎም? እቲ ኣብ ውሽጥኹም ዘሎ ሓይሊ ኢልዎም። እቲ ሓይሊ እዚ ኣብቲ ናይ ግሪክ ቋንቋ ዳይናሞ ዝብል ወይ ድማ ዳይናሚክ ማለት እዩ። ከም ፈንጂ። እዚ ሚና ዝበሃል ዶ ርኢኹም ኣለኹም? ሚና እምኒ ከፍርሱ ከለዉ ዶ ርኢኹም ኣለኹም? ብሓንሳብ ዝብንቁር፣ ካብኡ ዝብርትዕ ሓይሊ፣ ምድሪ ብምሉኣ ኣፕሳይድ ዳውን ክገብር ዝኽእል ሓይሊ፣ ጸልማት ከድቅቕ ዝኽእል፣ ብዘሎ ሕልቅነታትን ስልጣናትን ከናውጽ ዝኽእል፣ ንሰይጣን ባዕሉ ከንበርክኽ ዝኽእል ስልጣንን ሓይልን ኣብ ውሽጥኻን ምሳኻን ኣሎ። እንድሕር ፈሊጥናዮ እሞ ክንሕልዎ እንድሕር ጀሚርና፣ ምስ ጎይታ ግዜ ክንሕልፍ ተጀሚርና፣ ክንጽበዮ፣ ህይወትና እናሓለና ብቅድስናን ብጽድቅን ከም ዝበልኩም ሸል ኮይኑ ኮንተይን ገይርዎ። ንብረት ትዕቢት፣ ፍትወት የዒንቲ፣ ፍትወት ስጋ፣ እሱ ነቲ ኣብ ውሽጥና ዘሎ ሓይሊ ቀጠው የለን። ንስበሮ ንዕሎ ኪንኡ ሴርና ክንወፅእ ኣለና። ብመንፈስ ክንመላለስ ኣለና። ክጽሊ ከለኻ ዝገርመኩም እዚ ውሽጢ ነገራት ይስበር፣ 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 ፍሎው ይኸውን። መንፈስ ቅዱስ ካባኻ ናባኻ፣ ካባኻ ካብ ድሕሪኻ እንደገ ዘለዉ ንኻልኦት ክውሕዝ ከሎ፣ ክዓዪ ከሎ፣ ኢድካ ምንባር ክሳብ ዘየድልየካ ምህለላ ኣየድሊ ዝገርመኩም። ስለዚ ድማ ኢለ ሓንሳብ ሓንሳብ ስጋብ 48 ሰዓት ክትጽሊ ኣለካ። ከም ዝበልኩም ክንዲ ጣንጡ ዝኸውን ጋኒን በቃ ትጽሊ፣ ምኽንያቱ ክንደይ ተዓጽዩ ጸኒሑ እንድዩ ተነዲቑ። ክነፍርሶ ንዑ፣ ክነፍርሶ፣ ኩሎም ህይወትና ኮንቲኒያል ተዝኸውን ዝገርመኩም። ኩሉ ሻዕ ክፍቲ መንፈስ ቅዱስ ብኣና ክዓዪ ክሓልፍ ተንፈቕደሉ። ህዝቢ ኣምላኽ መፍትሒ እምበኣር ኣባና ኣሎ። ነዛ ምድሪ ዝኸውን መፍትሒ ኣሎ። ንዓኺ ዝኸውን መፍትሒ ኣሎ። ንዓኻ ዝኸውን መፍትሒ ኣሎ። ንምድሪ ብምሉኣ ዝኸውን መፍትሒ ኣብ ውሽጥኻ ኣሎ። ክጭነቆ ትውዕል ወላ እግዚኣብሔር እዩ ዝገርሞ። እንታይ ኮይኖም እዮም ይብሉኒ። ዓለም ብኣና ክትጭነቕ ዝግባኣ ንሳ ትጨንቐና ተገምጢላ። ንኹነታት ክነጨንቆም ዝግባኣና ኩነታት ተጨንቁና ተገምጢሎም። ሰይጣን ከንብጽብጾም ክንብንቁሮም ዝግባኣና ንሱ ይብጽብጸና። ግምጥልሽ እዩ። ግምጥልሽ እዩ ዘሎ ኣሕዋተይ። ድሕሪ ሕጂ ግና ይኹን ዶ? እምበኣር ሓደ ቃል ከእትወኩም እንተ ደኣ ኮይነ፣ እዚ ናይ ብሓቂ ናይ ጸሎት ነገር ኣብዚ ማሕበር ተዳኺሙ ኣሎ። እዚ ዳንጀር፣ ቀይሕ ዳንጀር ማለት እዩ። ምናልባት ሒደት ሰባት ጸልዮም ገለ ማለት ጸሊና ከይመስለኩም ኣሕዋተይ። ኩላና ኢና ክንጽሊ ዝግባኣና። ኩሉ ሰብ ናይ ጸሎት ብግልና መጺና ሓው፣ ብግልና ምስ እግዚኣብሔር ድሓር ጸሎት ክበሃል ከሎ ምስ ህዝቢ እሞ ክጥዕም መዓት እዩ። ምስ ህዝቢ ዋ ክምቅር መዓት እዩ። በይንኻ ክጽሊ እንድሕር ተለማሚድካ፣ ኣብ ቅድሚ እግዚኣብሔር እንድሕር ተለማሚድካ፣ ምስ ህዝቢ እሞ ኸዓ ፍለው ትገብር ስቕ ኢልካ ማለት እዩ። ናይ ጸሎት ነገር እምበኣር ኣሕዋት፣ መፍትሒ ዶ ደሊኻ ኣለኻ ንሽግርካ? ናብ ቤት ኣምላክ ከይትመጽእ ዶ ሒዝካ ኣሎ? መፍትሒ ኣብቲ ጸሎት ኣሎ። መፍትሒ እንዲኻ ኣቢኻ መፍትሒ መጺኻ እንድሕር ደይ ወሲድካዮ፣ እንድሕር ደይ ወሰድክዮ፣ እቲ መፍትሕ ጸሎት መፍትሕ ኩሉ ነገር እዩ ኣሕዋተይ። እምበኣር ክንጽሊ ናይ ብሓቂ ናብ ጸሎት ገጽና ክንምለስ ሓደራ እብለኩም። ህዝቢ ኣምላኽ ጸሎት ክበሃል ከሎ ልመና የድልን እዩ ኣሕዋተይ። ክርድኣና ኣለዎ። ክርድኣና ኣለዎ። ነቲ ኣብ ውሽጥና ዘሎ ሓይሊ ኣምላኽ፣ ንዓና ከጥቅዓና ዝመጽእ፣ ንቤትና ከጥቅዕ ዝመጽእ መንፈስ ኣብ ውሽጥና ዘሎ ሓይሊ ኣምላኽ ኦረዲ ሪሊዝ ስለ ዝኾነ ገና ይጽፋዕ። ገና የሱስ ክርስቶስ ጎይታ እዩ። ናይ ጸሎት ህይወት ክደክም ከሎ በዚ ፈተና መጻካ። በዚ እንታይ ማለት እዩ? ፈተና ኣየለን ማለት ኣይኮንኩን። ተሃለወ ወላ ትስዕሮ ኢኻ። ነገር ግን ምግባር ስኢና ኩሉ ሕጂ ንሱ ሕቶ ክፍጠረና ኣለዎ። ንሱ ጸሎት ውሒዱሎ ማለት እዩ። ህዝቢ ኣምላኽ ሓደራ ክብለኩም ዝደሊ እምበኣር፣ ጸሎት ክበሃል ከሎ ይረዳእና። ኣብ ውሽጥና ዘሎ ሓይሊ ኣምላኽ ሪሊዝ ክንገብሮ ምእንቲ። ቅድም ንዓና፣ ስድራናን ቤተሰብናን ጎረባብትናን፣ ደሓር ድማ ንማሕበር ኣምላኽን ነዚ ከተማን ክንከውን ንጸሊ። ጥበብ ናህና፣ ናህና ታክቲክ፣ ናህና ብኸምዚ ገይረ ክፈትሖ እየ ኣየድከመናን። ኣድኪምና ኣሎ፣ ርግጸኛ እየ። እስካብ ዘለና ተሲእና እስኪ ክንጽሊ ኢና። ጎይታ ይባርኩም።